جزينا مال نقحتنا يبر عمقنا خيسعر مهن بلا بلوت مستي فقر نجاتح نغيب مع داين قاعد لبون ستر زكون يلن قرق وحك خونيو نبر يا نبر روحنا معدون فلان مامي ورقو منفس سبم تاسومي بسبب غريخو وين تعاشو تاريخ مالين فتاتشو عم فتنا مأزن بحلوف كي تتبعتبنا حسابنا ترنع نبها الكحشن أمتعينا حقيقات سرت بالي مللينا حيلي صار فغري عد ما سحبت حلف نكرفنيو يريدراو مالت بغفال نمني بلبي لساني خبط حينا تفر تغني حدا نديو هرمت لبنا عندي يا مزمور كنيتنا وكان هايمانوت زينبل تشعد بحنت معدنا وعز حلو وعزنا سنعاد جقلنا تسنقنا سلوم تتنحن كلنا سرت كلاوي بحلنا بسم سمعتي محلانا تقبر عسرنا حزو نبرارينا تصر ويحبوا عزو عين فناته بسيو خل ترقمو يريد راولنت عين فناته بسيو ودا ترقمو يريد راولنت سلام تخطاتلتنا إذا channel كما يتخونوا تبوك تكونوا ناي ووترو تمنيتنا يو لومون كم ووترو العلا قداس النزل لوم زينا تازبلنا يو حزنا لكم قريبنا لنا نايلو مارستي استفلالية حستوتات زحزي خوني استفلالية حستوتات أبزوبانا زقات مزلو بغلطف زمعبلو زلو فتساميتات كنركن فتنينا this is very important زلنا يا مدرخ جوبوليتيكا زفترو زلو نوتي كالتيف كانقرات كم زكاير زقابر زلو حدش مدرخيناتينا زلنا سلازي نعوزن صبار دما كنرينا كايروس تقبر وعلا كنرينا ابتزلو من قسقاسات أديس أبا حدش ركب كجبر يبهلالو كل زنقرات نبي جزء خيد خل كان ركن فتنا بعبي يوجن تكون تات نزي أبزو بناز فتر زلو بعلم درجة خنتاي كايدالو نخلو أجنازي بكام سرعة خات خك لنيا سلك توستغل في الله يكابت قربيتنا هجرات زوج زلو استفل عليها كايدا نعنا نيرترا بغات تويم تزاوري عبد الوا كله سلزغل سامو داتا مساك تصون لكم لايك مقبار سبورت مقبار دقف مهبتما ناي وتر حطونايو مجمريا بزي حجي زبكم زلخ بزي كنجمرينا مساي سامو داتا قتلو let's go. Our top story tonight on Gravitas, we want to begin by asking a question that has given sleepless nights to diplomats around the world. See, if tomorrow the US and China go to war, who would press the nuclear button first? Would it be the United States or would it be China? And tonight we may have some answers. مچم حدا أرستلو أبزي بفلا يرزنز حلفا كلت عمت قالي بزحات كيلاتات مهورات دبلوماسيات بفلا يدما أبوليتيكا قطع دساتفو زي لو قدوسات زب عالم مهوراتنا عالمنا دزاربو نغرتلو أبناي نيكولاراوي كوينات كم نايلو مغزي قريب ناين فلت أننا يمزبلو بزحات سكولار سامتي لكم هلو كم نايلو مؤوان عاد كم زعينات مدرخ قريب ناين فلت أننا يمزبلو هذا كابو حجي هذا عبس اللي هو مستيرا وحبريتا وصي اللي يمزبلو زلو كريينا كما يلوتي كون نايب حق ليكمو كرييكم فتنينا بتحطوا انت يزبل زلو اب عالمنا بفلاي امونغو امريكان تشاينا زلو كنتات منانين قديما نيكولاراوي ميسايل كتكوستغل زبل حتيو ثالث نيكولاراويان حيلتاتيوم اوف كورس امريكا زسفحو نيكولاراوا عقم خمسه لو انفلتينا اب تاريخ دما كساب لومي نيكولاراوا بومب ستكمت اتوميكا بومب ستكمت حنت هاجر طراي سادما امريكا تبها ስለዚህ ስተቀመጥሉ ኩነታት ድማ ወሳኒ ኩነታት ስለተፈጠረላ ዘይኮነስ
መምሃር ክትገብሮ ወይ ክትቀበሎ ስለ ዝነበራ እዩ ጃፓን ናይ ብሓቂ ንልኡላውነት ናይ ኣሜሪካ ስጋ ስለ ዝፈጠረትላ ወይ እውን ንመሬት ናይ ኣሜሪካ ክትወርር ስለ ዝቐረበት ኣይኮኑን ነው ክትቀምሉ ስለ ዘለዎም ጥራይ እዩ በንጻሩ ራሽያ ኣብዚ እዋን እዚ ኣከመይ መድረኻት እያ ከላ ኣከሙ ክትከይድ ከም ዘይትደሊ ንርኢ ኣለና ወላ እውን ቀይሕ መስመራት ብዙሕ ግዜ ትህብን ይጠሓስን እንተሎ ነቲ ስጉምቲ ክትወስዶን ከም ዘይከኣል ወይ እውን ክትወስዶ እያ ክንብል ኣይንኽእል ኢና ስቲል እቲ መጠንቀቕታ ኣሎ ኣብ መንጎ ራሽያ ኣብ መንጎ ቻይናን ኣሜሪካን ክንሪኦ ከለና ድማ መን ካብን ክትጥቀምሉ ትኽእሉ ግምት ናትኩም ክሰምዕ ደሊ ርግፀኛ መብዛሕትኹም ንመን ከም ክትግምቱ ከም ትኽእሉ ግን I would like to see እቲ ምስጢራዊ ሓበሬታ ክሳብ ዝወፅእ ግምታት ናትኩም ክፅሕፉ ትኽእሉ ኢኹም አንዳን መን ገሚትዋ ድማ ክንርኢና let's go ንቐፅል ሕጂ It looks like it would be China that would make the first move. That's right. China can vehemently say it maintains no first use policy, but revelations tonight blow the lid off the big holes in China's policy, it seems. A former senior aide to Donald Trump has made shocking revelations. We're talking about H.R. McMaster. He was Trump's national security advisor from 2017 to 2018. On Wednesday, in an event organized by the think tank Council on Foreign Relations. So, እንታይ ዝብል ዘሎ እንታይ ዝበሃል ዘሎ ስምዑ ሕጂ እቲ ግምት ናትኩም እንታይ ነይሩ መቸም ገለ መብዛሕትኩም ኣሜሪካ ክትብሉ ኢልኩም ገሚትኩም ክትኮኑ ዝጥርጥር ስለምንታይ ቅድሚ ሕጂ ዝተጠቀመሉ ኣብ ካልእ ዓለም ድማ ካብ ሃገር ናብ ሃገር እናዞረ ቦምባ ዝድርቢ እቲ ሓደ ድማ ኣብ ታሪክ ንዝኾነ ይኹን ሃገር ክዋጋእ ርኢና ዘይንፈልጥ ኣብ ዘይዓዱ ድማ ዘይመሬቱ ዘይፀጉኡ ክወስድ ዘይከይድ ወይ እውን ቦምባ ገይሩ ዘየፈራሪ ሃገር እንተሎ ቻይና እዩ ስለዚ ካብ መንጎ ክልትየን መን እዩ እቲ ዝያዳ ቀልጢፍ ኒኩለራዊ ቦምብ ክጥቀም ዝኽእል ንዝብል ቻይና እያ ክትከውን ትኽእል እዩ ዝብል ዘሎ እቲ ምስጢራዊ ሓበሬታ ዝበሃል ዘሎ እቲ ዘውፅኦ ዘለኸ መን እዩ እዚ ማክማስተር ዝብልዎ ዘሎ ናይ ናሽናል ሴኩሪቲ ኣድቫይዘር ናይ ዶናልድ ትራምፕ ዝነበረ ካብ 2017 ክሳብ 20 ምስለኒ ስለዚ ባዕሎም ዝበልዎ ዘረባ ባዕሎም ኣውፅኦም ኦፍኮርስ ንሕና ኢና ቀዳማይቲ ቦምብ ክንጥቀመሉ ክብል ኣይክእልን እዩ ብሓፈሻ ግን እንታይ እዩ ዝብል ዘሎ ቻይና ብሕቡእ ናይ ኣሜሪካ ስለያዊ ሓበሬታ ትሰርቕ ከም ዘላን ካብኡ ተመርኪሱ በቲ ዝገብርዎ ዘለዉ ካልኩሌሽንስ ክወስድዎ ዝኽእሉ ስጉምቲ ዝብል ዘሎ ናብ ሕጂ ኣብዚ ልዑል ጥንቃቐ ከድልየና እዩ መጀመርያ ህንዲ ናይ ኣሜሪካ ፕሮፓጋንዳ እዮም ዝጥቀሙ ቢኮዝ ንቻይና ከም ሓደ ዓብዪ ስትራቴጂክ ኮምፔቲተር ወይ እውን ብርቱዕ ዝኾነ ተቐናቃኒ ሓይሊ ገይሮም ስለ ዝርእይዎ ንቻይና ኩሉ ግዜ ዘዳኸም ሓበሬታ ቁፅሪ ሓደ ህንዲ እዮም sometimes ካብ ኣሜሪካ ንላዕሊ እውን ንቻይና ዘዳኸም ሓበሬታ ዝጥቀሙ ናይ ህንዲ ሚድያ እዩ ኣብዚ ግን ኣነ ከምፃልኩም ከለኹ ፅቡቅ ሓበሬታ እዮም ፅዮም ነቲ ሓበሬታ ግን ነፊና ኢና ንጥቀመሉ ቻነል ናተይ መንፊት እያ መንፊት ክብል ከለኹ ነቲ ዝመፀና ሓበሬታ ከም ዘለዎ ክበክም ኣይደልነ ነቲ ንሶም ዝብልዎ ዘሎ ሰሜና ናተይ መረዳእታ ናተይ ግንዛቤ ምክንያቱ ኣነ ኤርትራዊ እምበር ቻይናዊ ኮንኩ ኣሜሪካዊ ኮንኩ ህንዳዊ ኮንኩ ራሻዊ ኮንኩ ኤርትራዊ እየ ከም ኤርትራዊ ክሪኦ ከለኹ ዝቕመጠሉ ዓዲ ድማ ኒውትራል ሃገር ስዊትዘርላንድ እዩ ስለዚ ናይትን ዘይኮነ ኩሉ ግዜ ከመይ ጌርና ንዓና ብዘረብሕ መንገዲ ክንጥምቶም ክንዕዘበሉ ንኽእል ስለዝኾነ ኣገይ ኣብ መንጎ ክልትየን ሃገራት ዝኾነ ነገር ክትዕቅኖ እንተኮይንካ ኣብ ታሪክ ተመርኪስካ ክትጠቅም ዘለካ ኣብ ታሪክ ድማ ቻይና ዝሃረመት ሃገር እንትርፎ ብካልኦት ሃገራት ድከታ ፀጊባ ተዋሪዳ ኣክቹሊ ሓደ 100 ዓመት እንታይ ኢሎም እዮም ናይ ሕፍረት ናይ ውርደት ዘበን ኢሎም ዝፅውዕዎ ኣለዎም the century of humiliation ዝብሉ ኣለዎም ካብ 1800 ገለን ክሳብ 1950ታት ዝነበረ ናይ ቻይና ማለት እዩ ብደረጃ ዓለም ናይ ብሓቂ ዝተዋረዱሉን ዝሓፈሩሉን ማለት እዩ ሕጂ ድማ rejubilation ብሓድሽ ኣብቲ ናይ ቀደም ክብሮም ቻይና ላዕሊ መፂኣ ገለመለ ኢሉ ዘይፈልጥ ራይኩም ዝብል ቻይና እንታይ እዮም ዝብሉ ኣብቲ ናይ ቀደም ሲቪላይዜሽን ናትና ይተመለስናን ኣለና ንዓለም ኣፀቢቕና ኢና ንመርሓ ነርና ብምዕባለ ሎሚ ኣብቲ ናይ ቀደም ደረጃ ናይ ተመለስናን ናብቲ መንገዲ ግን ኣለና እዮም ዝብሉ እምነት ናቶም ኮሚ ገና እቲ ክበፅሕዎ ዝግቦም ኣይበፅሕዎን ኣለዉ ገና ክበፅሕዎ ዝፅዕሩ ዘለዉ ምስ ኣሜሪካ ውግእ ከም ዘይደልዩ ድማ ኣብ ዝተፈላለየ መድረክ ናቶም ነጊሮም እዮም እንተኾነ ንኣሜሪካ ኣሚንካ ኣይንዋጋእኒ ኢልካ ጥራይ ትድቅስን ኢኻ ኩሉ ዘድሊ ወታደራዊ ምድላዋት ትገብር ንቐፅል እንታይ እዮም ዝብሉ ዘለዉ The claim that China had tapped the president-elect's phone, stolen extraordinary amounts of data, and was preparing for a first-strike nuclear capability against the United States. Let me just repeat that bit for you. Former National Security Advisor of the US President has said that China wants nuclear first-strike ability against the US. According to McMaster, America must impose very significant costs on China for its massive cyber intrusions, quote-unquote. He said, and I'm quoting here further, they listened to President Trump's phone and everybody around him for 6 months, right?
They have stolen extraordinary amounts of data, which we have found. ሕጂ እንታይ እዩ ትዛረባ ሓደ እቲ ከም ጭብጢ ዝጥቀምሉ ዘለዉ ቻይና ብብዝሒ ነቲ ወይ እውን ኣብ ከባቢ 6 ወርሒ ግዜ ነቲ ናይ ኣሜሪካ ሴኪሪቲ ኣፓራተስ ናይ ምክልኻል ሳይበር ሴኪሪቲ ናቶም ሰቢሮም ብምእታው ንፕሬዚደንት ናይ ኣሜሪካ ዝኣክል ንዶናልድ ትራምፕ ሓጊሮሞ ኮሚኒኬሽንስ ናቱ ዲስካሽንስ ናቱ ሰሪቆም ነቲ ሓበሬታ ይሰምዕዎ ነይሮም ናብ ሓበሬታ ናይ ቻይና ሓደ ቻይና ክገብርዎ ይክእሉን የሚል ክዛረባ ይክእልኒ ቴክኖሎጂካሊ ናይ ብሓቂ ቅድሚት ከይዶም ኣለዉ ቴክኖሎጂ ንቅድሚት ምኻድ ሓዳርሲ ቻይናን ኣሜሪካን ግን መሰረታዊ ፍልልይ ኣለዎን እንታይ ትፍልልይ ናተን እንተሪኢልና መጀመርያ ኣብ ቻይና እንታይ ዓይነት ኣካይዳ መንግስቲ ዘሎ ክንፈልጥ ክንክእል ኣለና ቻይና ማለት መንግስቲ ሓያል መንግስቲ ዘሎ ሓያል መንግስቲ ክበሃል ከሎ ድማ ብወታደራዊ ጥራይ ኣይኮነን እቲ መንግስቲ ከም ናይ ኣሜሪካ ፌደራል መንግስቲ ሰራዊትን ገለን ጥራይ ዘይኮነ ኣብ ቴክኖሎጂ ዓበይቲ ካምፓኒታት ዘለዎ ከምኡ ድማ ብሉፅ ርእሲ ዘለዎም መንእሰያት ኣብቲ መንግስታዊ ትካላት እዮም ዝሰርሑ ኣብቲ ፕራይቬት ሴክተር ጥራይ ኣይኮኑ እቲ መንግስቲ ዝበለፁ ሓንጎል ናይቲ ህዝቢ እውን ይስሕብ እዩ ስለዚ ኣዝዮም ብሉፃት ሰባት ኣብቲ ዲፓርትመንት ናይ መንግስቲ ይሰርሑ እዮም ኣብ ናይ ስለያ ብፍላይ ድማ ኣብቲ ናይ ቴክኖሎጂ ሓይሊ ቻይና ኣቀዲማ ሓይሊ ናይ ቴክኖሎጂ ተረዲዎም ስለዘለ ብመንግስቲ ደረጃ ስለምንታይ ከተረዲዎም ኣሜሪካ ብዙሕ ግዜ ክሰርቆም ስለ ትፍትን ስለዚ they understood መንግስቲ ናይ ቻይና ኣብቲ ቴክኖሎጂ ቀልጢፉ ኣብላልነት ክገብር ከም ዘሎ the problem እቲ ኣድቫንቴጅ ናቶም እንታይ እዩ ምስ ተረድኦም ቻይና መንግስቲ ኢድ ስለ ዘሎ ሓይሊ ስለ ዘሎ ካፒታል ስለ ዘሎ ኣብቲ ኢንፍራስትራክቸር ናቱ ጥራይ ዘይኮነ ኣብቲ ስለያዊ ዓቕምታት ናቱ ብዙሕ ኢንቨስት ከም ዝገበረን በንጻሩ መንግስቲ ኣሜሪካ በዓል ኢሎን ማስክን ካልኦት ክኢላታት ከም ዝብልዎ መንግስቲ ናይ ኣሜሪካ ብዝጠፈሻ ኮምፒውተራት ዝእለ ብዙሕ ኦፊሳት ከም ዘለዎምን ወዲ 11 ዓመት ሓክ ገብሮም ከም ዝኽእልን ኣክቹሊ the big bang theory ትብል ሓንቲ ኮሜዲ ላ በዓል ሸልደን ቅድሚ ክንደይ ዓመታት ኣብቲ ኮሜዲ ናቶም ሓንቲ ኣበይነይቲ ኤፒሶድ ኣይፈልጥን ነቲ ናይ FBI ገለ ምስጢር ናይ ዓርኩ ክደሊ ክብል ንኤፍቢኣይ ናይ ኣሜሪካ ሓክ ከም ዝገበሮ ኮሜዲ ኣለዉ ጀምሎ ክሳዕ ክንደይ ቀሊል ምዃኑ ንሱ ኣብቲ ቅድሚ ክንደይ ዓመት እዚ ወዲ 11 ዓመት ሓክ ክገብሮ ክእል ኤፍቢኣይ ናይ ኣሜሪካ ብምባል ድማ የባጭወሉ እንታይ ማለት እዩ IT ኢንፍራስትራክቸር ናይ መንግስቲ ኣሜሪካ መጠን እቲ ሓይሊ ናይቲ ሃገር ኣይኮነን እዩ ዝበሃል ብፍላይ እቲ መንግስታዊ ጨንፈራት ማለት እዩ እቶም ኮርፖሬሽንስ ዝኣክል ሶፊስቲኬሽን ከም ዘለወን ቅንጣት ጥርጥር የለን ፌስቡክ ድዩ ጉግል ድዩ ኣፕል ድዩ እዚኣቶም ብቐሊሉ ሓክ ክገብሮም ኣይኮንካ ከቢድ እዩ ካንሸሎ ብርስ ካንሸሎ ሳይበር ሴኪሪቲ ዘለዎ እቲ መንግስቲ ግን መብዛሕትኡ ግዜ ኣብ ኩናትን ኣብ ግርግርን ስለ ዘሎ ኣብቲ ኢንፍራስትራክቸር ናቱ ልክዕ ከምቲ ቢንቶታት ፅርግያታት ሳብዌያት ናቱ ዝወድቕ ዘሎ ኣብቲ IT ኢንፍራስትራክቸር እውን ከምቲ ድለ ኢንቨስት ኣይገብርን እዩ ቻይና ድማ ነዚ ብኮዚ ብትክክል ስለ ዝምዝምዝዎ ብዙሕ ግዜ ከም ሰርቆም ኣሜሪካ እዮም ዝብሉ ናሁ ኣሜሪካ ናይ ኣሜሪካ ስለያዊ መርበባት እቲ FBI ድዩ CIA ድዩ ካልእ ንሱ ነፍሱ ዝኻለ ርቀት ዘለዎ እዩ እቲ ካልእ ክፋል ናይ መንግስቲ እዩ እቲ ክስረቕ ዝኽእል እምበር እቲ ስለያዊ መርበብ ንባዕሉ ዝሰልጠነ ንካልኦት ሃገራት ድማ ከጥቅዕ ዝኽእል ዓቕሚ ዘለዎ እዩ ሕጂ እዚ ክብሉ ከለዉ እዚ ዝበሃል ዘሎ ኣይኮነን ኣየጋጥመን ኢልካ ትዛረበሉ ኣይኮነን ብሓፈሻ ግን ቻይና ኮሚኒኬሽን ናይ ኣሜሪካ እንድሕሪ ብስለያ በፂሖም ኣለዉ ፈሊጦም ኣለዉ እንታይ ክገብሩ እዮም ዘጥቅዕዋ ማለት ንኸጥቅዑ ዘገድዶም ምክንያት እንታይ ኣሎ ኢኻ ትብል ዘይትፈልጥ ኮይንካ ከይቅድሙና ኢልካ ክትከተብል ትኽእል ኢኻ ናይ ኣሜሪካ ስትራቴጂ ኣብ ዘበነ ጆ ባይደን ዶናልድ ትራምፕ ዝነበረ ወይ እውን ናይ ናሽናል ሴኪሪቲ ኢዲኦሎጂ ናቶምን ፕላን ናቶምን ድሕሪ ፈሊጥካ ኣለኻ ዳኻ ክትገብር ትኽእል ዘዋፅኣካ መንገዲ ኢኻ ስለዚ ካብዚኣቶም ሰሊቑ ዝብልዎ ሓበሬታ ባዕሎም እዮም ዘውፅዎ እዚ መሊቑ ዝወፀ ኣይኮነን እዚ ኣብቲ ናይ ፎሬን ፖሊሲ ወይ ኣትላንቲክ ዝብልዎም መውፅእ ናይቲ ምስጢራት ናይ መንግስቲ ወይ እውን እንታይ ክገብሩ ኢሎም እዮም ንካልኦት መንግስታት ንምርባሽን ወይ እውን ንኣሜሪካ ፀቕጢ ንኽትፈጥር ንኣብነት ሕጂ መንግስትናትና ተሰሪቑ ገለገለ ክብሉ ከለዉ እቶም ትካላት ገንዘብ ባጀት ንክወሃቦም ኢሎም እዮም ከምኡ ዝብሉ ተሰሪቆም ክኾኑ ክእሉ እዮም ግን ብሓፈሻ ሕማቕ ስለ ዘለና ባጀት ክወሃበና ኣለዎ ምንታይ ነቲ ቅርፂ ከነመሓይሽ ንምባል እውን ከም ዝጥቀምሉ ምፍላጥ የድሊ እዚ ግን ዓለምና ኣብ ከመይ ደረጃ በፂሓ ከም ዘላ ጥራይ ንምግንዛብ ዝኣክል እየ ዘቕርቦ ዘለኹ Telecom networks, quote unquote. He told the event organized by the Council on Foreign Relations, quoting further, I believe that's what China is doing. And you might think I'm kind of crazy for saying this, but I think that China is laying the groundwork for a first strike nuclear capability against the United States, quote unquote. Now, for the unversed, first strike capability basically is the ability to launch a preemptive nuclear attack in the hope of damaging or destroying an enemy's nuclear arsenal and limit its ability to retaliate. And that's a major development, especially as McMaster's claims come 2 weeks before Trump's return to the White House.
And there is already growing concern over China's expansion. እጅንታዩ ትዘረባ ቀዳማይ ነገር እቲ እዚ ዘረባ እዚ ናብ ዶናልድ ትራምፕ ንኽበፅሕ ከም ዝኽእል ገይሮም እዮም ነቲ ዶናልድ ትራምፕ ኣብ ምሕደራናቱ ከመይ ገይሮም ነቲ ሳይኮሎጂ ናቱ ኣብ ቻይና ዘሎ ንክቕይርዎ ዝተፈላለየ ምስጢራዊ ሓበሬታ ክብሉ እዮም ግን ዶናልድ ትራምፕ ፅቡቅ ገይሩ እዩ ዝፈልጦም ምስ ዝሰርሑ ዝነበሩ ቀዳሞ ዝጠልምዎ ዝነበሩ ሰብ ምዃኖምን ምስጢር ናቱ እናውፅኡ ስራሕ ከልዮሞ ዝነበሩ ሰብ ምዃኖም ፈሊጡ ኣብዚ እዋን እዚ ዝተኣማመንዎ ሰባት ጥራይ መሪፁ ከኣቱ ዝፍትን ዘሎ መብዛሕትኦም መታለልቲ ምዃኖም ካብኡ ምስ ወፁ ንእሽተይ ካብኡ ዝረኸብዎ መፅሓፍ ንምሕታም ከም ዝጥቀምሉ ክንደይ ግዜ ኣብቲ ናቱ ዘረባታት ከባጭወሎም ሰሚዕና ኣለና this is very important information ካብዚ ቀፂልካ ናበይ ክኽየድ ይኽእል ብፍላይ ድማ ኣብ ዘበነ ዶናልድ ትራምፕ እቲ ዶናልድ ትራምፕ ዝኽተሎ ዘሎ ፖሊሲ ኣብ ኤውሮጳ ደረጃ ወይ እውን ምስተን ጎረባብቲ ሃገራት ንኣብነት ኣብ ዝሓለፈ ኣርእየኩም ነይረ መንግስቲ ናይ ዶናልድ ትራምፕ እንታይ ዓይነት ስትራቴጂ ይኽተል ይኸውን ናብ ኤውሮጳ ገፁ ናብ ካልኦት ሃገራት ገፁ ንዝብል ኣርእስቲ ሓደ ካብቲ ዓብዪ ኣዛራቢ እናኾነ ዝመፅእ ዘሎ እዩ ምክንያቱ ዶናልድ ትራምፕ ምስ መሻርክቱ እንታይ ዓይነት ዝምድና ክህልዎ እዩ እንተፈሊጥካ ኢኻ ንፀላእቱ ብኸመይ ከጥቅዕ ይኽእል እዩ ሓደ ካብኡ ድማ እቲ ኤውሮጳ ዝበሃል ሃገር ዝስምዖ ዘሎ ስምዒት ክርዳእና ክኽእል ኣለዎ ኣብዚያስ ከነስማዕ እያ Stands on the brink of potential collapse, with Slovak Prime Minister Robert Fico predicting a dramatic unravelling within 6 months. His stark warning signals a deepening crisis that could fundamentally reshape the continent's political landscape. European leaders are confronting unprecedented challenges that threaten the union's stability. The energy crisis, economic instability, and geopolitical tensions have created a perfect storm of uncertainty. Prime Minister Fico's critical statement suggests the EU might crumble like a house of cards due to the self-serving interests of major member states. So, ኣብ ኤውሮጳ እዚ ዘረባ እዚ ብተደጋጋሚ ብፍላይ ካብቶም የማናይ ክንፊ መራሕቲ ብተደጋጋሚ ዝወፁ ዘሎ እዩ እዚ ኩሉ ንሪኦ ዘለና ኤውሮጳ ብሕማቕ ኣወዳድቓ ክወድቕ ከም ዝኽእል ዘንፍት ኩነታት ኣሎ እዮም ዝብሉ ዘለዉ ፕራይም ሚኒስተር ናይ ስሎቫኪያ ትበሃል ሃገር ኣካል ናይ ኤውሮጳዊ ሕብረት ዝኾነት ሮበርቶ ፊኮ ወይ ሮበርቶ ፊሶ ዝብልዎ እንታይ ዝብል ዘሎ ኤውሮጳ በዚ ትኸዶ ዘላ ዝንቡዕ ኣካይዳ ብኩሉ ብጂኦፖለቲካዊ ፀቕጢ ብናይ ፀዓት ሽግር ብናይ ካልእ ጌጋ ፖሊሲታት ትኽተሎ ዘላ ኣንፃር ራሽያ ኣንፃር ቻይና ከምኡ ድማ ኣሜሪካ ዶናልድ ትራምፕ ክገብራ ዝኽእል ፅፍዒት ማለት እዩ ነዚ ሰለስትዩ ሓዊስካ ተሪኻዮ ኤውሮጳ ሕማቕ ኣወዳድቓ ክትወድቕ ከም ዝኽእል ብተደጋጋሚ ይንበዩ ይነግሩን የጠንቅቑን ኣለዉ እዚ ከዓ ካብ ዚሮ ዝተበገሰ ወይ እውን ትርጉም ዘይብሉ ዘረባ ኣይኮነን ናይ ብሓቂ ክኸውን ዝኽእል ኩነታት ምዃኑ ብብዙሕ መንገዲ ይረአ ኣሎ መርኣያ ናቱ ዶናልድ ትራምፕ ኣብ ዝቐረባ ፕሬዚደንትነት ስልጣን ክቕበል እዩ ኣብቲ ናይ ኢናጉሬሽን ዝብልዎ ስልጣኑ ዝቕበለሉ ናይ ኤውሮጳ መራሒት ኣይተዓደመትን በንፃሩ ናይ ቻይና ተዓዲሙ ኣሎ ኣይመፅን ኢሉ ወይ እውን ወኪል ናቱ ክሰድድ እምበር ኤውሮጳ ተቐዳመይቲ መሻርክቲ ናይ ኣሜሪካ ዝኾነት ፕሬዚደንት ናይቲ ኮሚሽን ኣይተዓደመትን ኣላ ኢሎም ክሳብ ኣብዚ ግዜ ሜቢ ላስት ሚኒት ዕድመ ይሰድሎ ምዃኑ ወይ እውን ተሓቢኡ ኣለኹም ግን ብዙሓት ከም ዝብልዎ ዘሎ ኮሚሽን ፕሬዚደንት ናይ ኤውሮጳ ሕብረት ኣይተዓደመትን ኣላ ሶ and I wonder ናይ ካናዳ ጀስቲን ትሩዶ እንተተዓዲሙ ድማ I don't think ክዕድሞ ዝኽእል ምክንያት ኣብ መንጎም ዘሎ ባእስን ሰሓብን ኣብ ግምት ብምእታው እንታይ ዘርእየካ እዚ ናይ ዓዲ እንግሊዝ እውን ዝዕደም ኣይመስለንን ምክንያቱ ኣብ መንጎ ዶናልድ ትራምፕን እቲ ኪር ስታርመር ዝበሃል እውን ኣይፋተውን እዮም ኮይኑ ተሪፉ ምናልባት ማክሮን ተተዓደመ ናይ ፈረንሳ ጆርጅያ ሜሎኒ ብርግፅ ተዓዲማ ከም ዘላ I think my understanding ጆርጅያ ሜሎኒ ክትከይድ ከም ትኽእላቦ ንኽእል ከምኡ ድማ ቪክተር ኦርባን ካልኦት ክዕደም እዮም ናይ ቻይና ግን እቲ ቀንዲ መቀናቐንቶ ዝብሎ ንዑ ዓዲምዎ ነይሩ ኦፍኮርስ ንሱ ክመፅኦ ከም ዘይኮነ ሓቢሩ ነይሩ ግን ሃይር ሌቨል ዴሌጌሽን ክሰድድ ምዃኑ ተነጊሩ ኣሎ እዚ ግን እንታይ ዘተባሃልና ካበይ ዝበገስያ ዘረባ እስከስምዕዋ ሓደ ዓብዪ ስኮላር ኣሎ ኣብዚ ነቲ ኩነታት ፅቡቅ ገይሩ ዝዛረብ Yeah, I watched that speech. So when you watch that, you have to be able to see how the A National OCGMC are operating and why Trump is their man. I mean, I've been telling you for 3 years, going on 3 years, that there's a destabilization campaign against Europe. That's what the Ukraine war actually is. It's a proxy war being waged by the United States, not against Russia, but against Europe. I've been telling you that they're turning on each other. The West is turning on itself. I've been telling you that America is going to become more and more interested in creating conflict in the West, not in the global South. So, እዛ ዘረባ እዚኣ ብተደጋጋሚ እናነፀረት ትመፅእ ኣላ ኣብዚ እዋን እዚ እቲ ኢምፓየር ናይ ኣሜሪካ ንግስነት ናይ ኣሜሪካ ዝነበረ እናወደቐ ክኸይድ ከሎ እቲ ምዕራባዊ ዓለም ከምዚ ሃውስ ኦፍ ካርድስ ዝብሎ ፀንሐ ኣብ ንሓትሕዱ ክባላዕ ክጅምር እዩ ኣሜሪካ ምናልባት ዝቕፅል ዓመታት ምስ ቻይና ዘይኮነ ውግኣ ምስ ኤውሮጳ ክኸውን ይኽእል እዩ ውፅኢት ናቱ ድማ ኣብ ዝሓለፈ ንግሪንላንድ ክንወስድ ኢና ንፓናማ ክንወስድ ኢና ከምኡ ድማ ኣብ ኤውሮጳ እውን እንተኾነ ንኤውሮጳ ኣብ ሓደጋ እትያ ካብ ራሽያ ነዳዲ ከም ዘይትወስድ ካባ በፍንጫ ብክቡር ዋጋ ክትገዝእ ከም ዘለዋ
عبلي دما نقدناتهم دما تعريف كتقبر لهم مخانا سلازم داينا نرجع لنا a clear sign نالبات ديت رداكم بزع انتين زاربا لنا زي سمواسك In Florida yesterday, it was billed as a pre-inauguration press conference, but frankly, it was a warning shot. To whom? Practically everyone, allies, rivals, friends, enemies, all of them are on Donald Trump's radar. He began with a low-hanging fruit, a promise to rename the Gulf of Mexico. So we're going to be Gulf of America, whatever they want, and Cuba. We have global agencies to name some. Can you assure the world that as you try to get control of these areas, you are not going to use military or economic coercion? I can't assure you, you're talking about Panama. So بحفشة انتهي زبل زلو أبتي زرباناتو نبزحات هجرات أدنك قطرة دي كونسي قالكا كتبنا تخل ديخا وتهدرا وحيل كتكام كم زيكم كمالت زربا كمقتبل بدبلوماسيا من قد كم كتبل صبغيو وتهدرا وحيل أي تكامني يخا كتبل تخل ديخا مزبلو نو قالكا تولك ما يكلني بفلاي ناي جرينلاندن ناي بنما كون كوليلو أو ناي كندا وتهدرا وحيل كتكام يايبل تعرف ترى كتكام يلو እዚ ድማ ብንጹር ሓደ ዓብ ጋፕ ኣብ መንጎ ኣሜሪካን ኣብ መንጎቶም መሓዙተዩ ዝበሃሉ ዝነበሩ ሃገራትን ተፈጢሩ ከም ዘሎ ተወሳኺ ነቶም ሃገራት ናይ ኔቶ ብሮካው ከምዚ ሕቆኦም ንኽሰብሮም ኢሉ 2% ዘይኮነ 5% ናይ ጂዲፒ ናቶም ኣብ ኔቶ ከበርክቱ ከም ዘለዎም ንዑ እንተዘይገይሮም ግን ኣብቲ ኔቶ ብኔቶ ከምቲ ዝድለ ደገፍ ክግበረሎም ከም ዘይብሉ ተዛሪበሎ ስለዚ ዶናልድ ትራምፕ ደይመደይሉ ንኤውሮጳ ንኸጠፍሽ ዝመጽእ ዓይነት መራሒ ዝመስል ዘሎ ንራሽያ ወይ ንቻይና ከውድቕ ዝመጽእ መራሒ ይመስልን እዩ ዘሎ ክሳብ ሕጂ ሜይቢ ኣብታ ኩርሲ ምስ ደየበ እንታይ ክብል እዩ እንታይ ክገብር ካልኣርስቲ ክሳብ ሕጂ ካብ ቅድሚ ዓመት ጀሚሩ ናብቲ ምርጫ ክመጽእ ካብ ዝጅምር ክሳብ ሎሚ ንኤውሮጳ ካብ መዓልቲ ናብ መዓልቲ ደሰንብድ እንተደይ ኮይኑ ንቻይና ደሰንብድ ዘረባ ኣይተዛረበን ወይ እውን ንቻይና ደሰንብድ ተዛረቦ ካብቲ ንሱ ዝዛረቦ ዘሎ ዝኸፍእ ጆ ባይደን ይገብር ኣሎ ኦልሬዲ በንጻሩ ንኤውሮጳ ጆ ባይደን ኩሉ ዝደልይዎ ጽቡቕ ዝበሎ ይገብረሎም ኣሎ ወላ እውን ጆ ባይደን ብሰላሕታ ብዙ ሓሪሞም ተሎ ነቲ ናይ ነዳዲ መስመር ኣብ መንጎ ራሽያን ጀርመንን ዝነበረ ብምስባር ቁጠባ ናይ ጀርመን ኣብ ቅልውላዊ እትይዎ ኣሎ ክኸውን ከሎ ካብ ወፃኢ ግን ክንርኢ ከለና ብሓፈሻ ጆ ባይደን እውን ዝገደፈሎም የብሉን ዶናልድ ትራምፕ ግን ካብታ ዘላታ ተወሰኸታ ድማ ብክልተ ሰለስተ መንገዲ ድማ ካርሞም ምዃኑ እዩ ዝነግር ዘሎ ስለዚ ኣብዚ ምሁር እዚ እንተተመሊስካ exactly neta kunatati ጽቡቅ የርዝ ገልጻ ዘላ I've been telling you that the historical roles of the global north and the global south are going to be reversed. Didn't I tell you that? Well, look at the last Trump press conference. He's talking about destroying Canada economically. He's talking about trying to force them into submission. That's what all this talk is really about. He's talking about making the whole country into an American state. And he's talking about doing the same thing with Greenland. Except with Greenland, he even said that they might use military force to do it. So እንታይ ዝብል ዘሎ ዶናልድ ትራምፕ ከምኡውን ኣሜሪካ ኣብዚ እዋን እዚ ነቲ ኖርዘርን ግሎባል ኖርስን ግሎባል ሳውት ዝበሃል ንኤውሮጳን ንካናዳን ንኩላቶም ዝያዳ ኣተኩረናቱ ንዓታቶም ሓደጋ ከም ዝወጥቆም ክወጥቆም ከም ዝኽእል ወላ እውን እንተዘይገበሮ እቲ ዘረባን እቲ ሪቶሪክ እቲ ተሕዲድን ነብሱ ዝኸኣለ ነቲ ማርኬትስ ነርቨስነስ ይፈጥረሉ ነቲ ፖሊሲ ደረጃ ድማ ጸቕጢ ይፈጥረሉ ነቲ ቁጠባ ድማ ናብ ጽቡቕ ከይከይድ ናብ ፍርህ ከም ዝኸይድ ይገብሮ በንጻሩ ኣብተን ካልኦት ሃገራት ድማ እንታይ ዓይነት ስምዒት ይፈጥርካ ክትብል ክትክል ኣለካ እዙኻ እንታይ ዘርእየካ ብሓፈሻ ኣሜሪካ ምስተን መሓዙታ ዝገደደ ፀገም ከጋጥማ ከም ዝኽእል ኣብ ዘበነ ዶናልድ ትራምፕ መን እዩ ኸ ካብዚ ክረብሕ ኣብቲ ቅድሚት ዝፀንሐ ቻይና ካብዚ ኩነታት እዚ ወላ እውን ብናይ ንግዲ ታሪፍ ድዩ ብገለ ዶናልድ ትራምፕ ተሃረሞም ቻይና ናይ ነዊሕ 4 ዓመት 8 ዓመት 10 ዓመት ኣሕሊፍካ ናይ ምሕሳብ ክእለት ስለ ዘለዎም ነቶም ኩሎም ኣሜሪካ ተሰንብዶም ዘላ መራሕቲ ዶን ወሪ ንሕና ብዝከኣለና ምሳኹም ክንሰርሕ ኢና ምሳኻትኩም ክንነግድ ንኽእል ኢና ወላ እውን ኣንጻርና ናኸትኩም ብምባል ክትከስቦም ክትፍትን እያ ስለዚ ብዙሓት ሃገራት ናይ ኤውሮጳ ንኣብነት ጀርመን ዝበሃል ምስ ቻይና ዝምድንኦም ከመሓይሹ ምዃኖም ይረኣየኒ ምክንያቱ እቲ ሕጂ ዘሎ መርሕነት ናይ ጀርመን ኮምፕሊትሊ ወላ ሓንቲ ንረብሓ ናይ ጀርመን ዘይኮነስ ንጥፍኣት ናይ ጀርመን ዝሰርሕ መርሕነት እዩ ዝመስል ስለዚ መርሕነት እዚ ከም ገለ ኢሉ እንተተሳዒሩ ወይ እውን እንተተቐይሩ እቲ ክመፅእ ዝኽእል መርሕነት ኮመን ሰንስ ተተኸቲሉ ንቁጠባ ናይ ጀርመን ከም ቀደሙ ንክኸውን ወይ እውን ከም ቀደሙ ንክዋሳእ እንታይ የድልዮ ክልተ ባታታት ብውሕዱ ከድልይዎ ምስ ራሽያ ዘሎ ነዳዲ እቲ ፀገም ክፈትሖ ክኽእል ኣሎ እንተወሓደ ካብ ራሽያ ገለ ክፋል ነዳዲ ክረክብ ክኽእል ኣሎ ኣብ ሾርት ተርም ኣብ ሎንግ ተርም ካልእ መንገዲ ክደሊ ክእል እዩ ኣብ ሓፂር ግዜ ግን ካልእ መፍትሒ ክረክብ ኣይክእልን
ካልኣይ ድማ ምስ ቻይና ዘለዎ ናይ ንግዲ ፍልልይ ድማ ከኣልዮ ክኽእል ኣሎ ዝዓበየ ዕዳጋ ናትካን ዝዓበየ ቀረብ ናይ ነዳዲ ናትካን ኣይትገድፍን ኢኻ ወይ ንክልትኡ ገዲፍካ ክትዕወት ኣይትኽእልን ኢኻ ሳልሳይ ድማ ኣሜሪካ ድማ ቤላ ገይሩ ካልሞ ምዃኑ ይሓስብ ኣሎ ስለዚ ሰለስቲአን ድሕሪ ሰሪሐን ጀርመን ካብቲ ዘላቱ ዝኸፈ ክትከይድ ትኽእል እያ ሓድሽ መራሕነት ናይ ጀርመን ድማ ቁሩብ ኣብ ኩንነት ዝተመርኮሰ መራሕነት ተኮይኑ ነዚአን ነገራት እዚኣተን ክቕይር ክፍትን እዩ እንተዘየለ ሰርቫይቫል ናቱ ወይ እውን ኣብቲ ዓለም ናይ ምቕፃል ዓቕምናቱ ኣብ ምልክት ሕቶ ከኣትዩ ክሰልጠውን ኣይኮነን there is no እቲ ዘለዎም ኦፕሽንስ ብጣዕሚ ውሑድ እዩ ውሑድ ኦፕሽንስ እዩ ዘለዎም ቶም ኤሮፓ ስለዚ ሓደ ካብቲ ክገብርዎ ዘሎ ናይ ግድን ክገብርዎ ዘለዎ ድማ እዚ ነጥቢ እዩ ካብ ብምቕፃል እቶም ካልኦት መራሕቲ ኤሮፓ ኸ ፅቡቅ ኣለዎ ከይመስለኩም ኣብዚ ካስምዑ እዚ ዓይነት ሕማቕ ኣካይዳ ናይ ኤሮፓ ክትሓስቦ ዘይትኽእል ፖለቲካዊ ምዕባለ እዩ ዝፈጥር ዘሎ is reportedly looking into how Prime Minister Keir Starmer could be removed as the country's leader. Reports say the world's richest man has privately discussed with his inner circle how he could destabilize the ruling government with the help of his right-wing allies. The Tesla CEO reportedly seeks to build ኢሎን ማስክ ኣብቲ ዶናልድ ትራምፕ ዘይዛረበሉ ዘሎ ቦታታት ድማ ኢሎን ማስክ ልቦም ኣጥፊሎም ኣሎ ማለት እዩ ኢሎን ማስክ ንገሊኦም ዶናልድ ትራምፕ ብዙሓት ልቦም ከጥፍ ከሎ ነቶም ተሪፎም ዘለዎ ድማ ኢሎን ማስክ ደይ መደይ ዓቲቑ ብፍላይ ንክልተ ሃገራት ንጀርመንን ንዓዲ እንግሊዝን መራሕትናቶም ንምቕያር በፍንጫ ንምእላይ መዓልታዊ ስርሑ ገይሩ ወሲድዎ ኣብ ኤክስ ብዛዕባ እንግሊዝ ቀፃሊ ፖስት ዝገብር ዘሎ ብዛዕባ ጀርመን ድማ ነቶም ኤኤፍዲ ሊደር ናቶም ኣሊስ ቫይደል ትበሃል ላይፍ ኣምፅኡ ኣዘራሪብዋ ኣብ ዝሓለፈ እዋን ድማ ናይታ ፓርቲ ዝዛርብዎ ዘለዉ ሼር ገይርዎ ነይሩ ኣማይት ኣሽሓት ላይፍ ይሪእዎ ነይሮም ማለት እዩ 300,000 400,000 ሰባት ላይፍ ይሪእዎ ነይሮም ነቲ ናይ ኤኤፍዲ ፓርቲ ብዛዕባ ዘለዎ መርገፂ ንህዝቢ ጀርመን ክዛረቡ ከለዉ ስለዚ ናይ ናፃ ኣድቨርታይዝመንት ይገብረሎም ኣሎ ሚልዮናት ተዓዘብቲ ስለ ዘለዎ ድማ ከምኡውን ፈተውትን ደገፍትን ከዓ ስለ ዘለዎ እዚ ጥራይ ግን ኣይኮነን ኢሎን ማስክ ነቲ ፖለቲካ ናይ ኤሮፓ ናይ ብሓቂ ንክቕይሮ ዓጢቑ ከም ዘሎ ብተራ ሰባት ዘይኮኑ ድማ ብኣኽረርቲ የማናይ ክንፊ ዝኾኑ ክቕይሮ መደብ ከም ዘለዎ ከረየኩም እየ ምስ for alternative political movements to force a leadership change before the UK's next general election. Several British prime ministers in recent decades, including Tony Blair, Boris Johnson, Liz Truss, and Rishi Sunak, exited early due to their waning popularity. Elon Musk, who boosted President-elect Donald Trump's victory in the United States, has British prime ministers in ዓዲ እንግሊዝ ጥዑይ ፕራይም ሚኒስተር ካብ ዘይትረክብ ነዊሕ ገይራ ዘላ ወይ እውን ዝመፀ ፕራይም ሚኒስተር ነዊሕ ዕድመ ካብ ዘይህልዎ ነዊሕ ገይሩ ዘሎ እዚ ኻ እንታይ ዘርእየካ ፖለቲካዊ ቅልውላው ኣብቲ ሃገር ኣዝዩ ብርቱዕ ከም ዘለዎን ዳርጋ ብፍላይ በዚ ቦሪስ ጆንሰን ኣቢሉ ምስ ጀመረ ድሕሪኡ ነቲ ቦታቲ ኣፅኒዑ ክሕዞ ዝኽእል ፕራይም ሚኒስተር የለን ዶናልድ ኢሎን ማስክ ድማ ቲዮር ናቱ ኣብ ናይ ዶናልድ ትራምፕ ዓለም ስለ ዝተዓወተ ካብኡ ካብቲ ዓወትቲ ተበጊሱ ሕጂ ነዚ ኣብ ዓዲ እንግሊዝ ዘሎ ኪር ስታርመር ዝበሃል ንከኣልዮ ደይ መደይ ኢሉ ዝፅዕር ዘሎ ብመንከ ክትኮ እዩ ዝሓስብ ዘሎ ኦፍኮርስ ዝጥቀመሉ ዘሎ ከምዚ ዓመፅ ናይ ደቂ ኣንስትዮ ኣብ ዓዲ እንግሊዝ ክሓብእ ፈቲኑ ቀደም ኣብቲ ቤት ፍርዲ ወይ ከዓ ስቴት ፕሮሰኪተር ዲገሌ ነይሩ መስለና ኣብኡ ክሰርሕ ከሎ ዝሓብኦ ገበናት ኣለዎ ስለዚ እዚ ሰብ እዚ ካብ ስልጣን ክእለየሉ ዝኽእል መንገዲ ክብል ኣሎ ብመንከ ክትኮ ይሓስብ ኣሎ ናይ ብሓቂ ዘገርም ኪር ስታርመር መሊስሉ ነይሩ ኣብ ካልእ ግዜ ምፅልኩ ነይረ መጀመርያ በዚ ፖለቲከኛ እዚ ፈረጅ ዝብልዎ ቡ ክቕይሮ ይሓሲቡ ነይሩ ኣይሰለጦን ምክንያቱ ንሱ ልክዕ ከምቲ ንሱ ዝደልዮ ክኸውን ኣይከኣልን ሕጂ ሓድሽ ሕፁ ይመፅኡ ኢሉ ኣብቲ ፖለቲካ ናቶም መን እዩ ክትሪእዎ ኢኹም maybe ብስሓቅ ክመፀኩም እዩ ግን it's crazy ኣበይ ተበፂሑ in popularity in recent polls. Meanwhile, in a bizarre turn of events, controversial internet personality Andrew Tate has launched his own political party, Britain Restoring Underlying Values, or BRUV. The former professional kickboxer, who remains under house arrest in Romania over charges of human trafficking, child sex abuse, and tax evasion, says he intends to run for prime minister. Yes, I am launching a political party. All the leaders of Western countries have failed. ኣንድሩ ቴይት መቸም በብዙሕ ነገር ሰሚዕና ኣለና ኣብ ዝሓለፈ እዋን ግን ፕራይም ሚኒስተር ናይ ሓንቲ ሃገር ክኸውን ኢልካ ክትሓስቦ ትኽእል ሰብ ግን ኣይኮነን እንታይ ገይሩ ኣሎ ሓድሽ ፓርቲ ኣቆይሙሎ መዓት ገንዘብ ኣለዎ ስለዚ it's not that difficult to create a party popularity ኣለዎ ዝና ኣለዎ ተቐባልነት ኣለዎ ሰምዖ ሰብ ኣይስንዩ ሚድያ ከባቢ ኣሎ ስለዚ ሓድሽ ፓርቲ ኣቆይሙሎ ጥራይ ዘይኮነ ፕራይም ሚኒስተር ናይ ዓዲ እንግሊዝ ክኸውን ደሊ ኣለኹ ኢሉ ኣሎ ስለዚ ዝኾነ ሰብ ወላ ዝኾነ ፅሉል ፕራይም ሚኒስተር ክኸውን ደልየ ክብል ይኽእል እዩ መን ከደጊፍዎ ኣሎ ክትስንብዱ ኢኹም መን ደጊፍዎ ኣሎ ክትሪኦም The chance of me becoming UK Prime Minister in the next 10 years is somewhere near 100% because I'm one of the most well-known people on the planet who can self-fund and everybody understands even if you don't like me, I get things done. I will be the next UK. So ኣነ ፕራይም ሚኒስተር ክኸውን እየ
كابتم أبت أوفيسكم زلوا دما أصبقاء أنا كحشكم يخليه من البات كيت فتون تقوليهم كيت نقول تقوليهم يقداس نقودناتاتكم كاب جبنات نمتحن نقول طباقهم دما نمتحن أنا كحشكم كم زغل نابلة تزاري بالله بتزجرم كنا تاد ما أبزل لكم إيش. of UK, and in a video clip circulating on social media, Tate referred to himself as the unofficial Prime Minister of Britain. A social media user sharing Tate's video claimed that even if the influencer doesn't win the election, his involvement is capable of transforming British politics. And Elon Musk agreed to the user's sentiment. Now, of course, it remains to be seen. So, comes in Rio Zelena, Andrew Tate أنا Prime Minister كوينا إنجليز كانت حنا يخليه مسبلة of course بزح حسابات كأمنوا ويكلون يوم قبلوا ويكلون يمكن حدث أبتناتو فيديوز جبرة he is not wrong زبلة إلى ماسك دونالد ترامب دما إلى ماسك أندرو تيت دما ركبالو هذا كلت يوم يمانا يكون فيه ፖለቲካው መርገጽናቶም አይዲዮሎጂናቶም ተመሳሳልነት ኣለዎ ካልኣይ ድማ ብድሕሪ መጋረጃ እንታይ ይርክብ ኣሎ ማይፈልጥ እኔ ባት ኣብዚ ቀረባ ሰዓት መዓልታት ዝረኣኹ ኣብ ናይ ሓደ ራይት ዊንግ ንዶናልድ ትራምፕ ኣብ ምዕዋት ዓብ ተራ ዝፃወቱ ዝነበሩ ሚድያታት ኢቨን ጠበቃ ናይ ዶናልድ ትራምፕ ዝነበረት ናብዚ ኩሉ ሽግራት ናይዚ ግዜ ምርጫ ዝነበረ ሽግር ጠበቃ ናቱ ዝነበረት ምዝ ናይ ኣንድሩ ቴት ተራኺባ ኣብ ሓደ ኤክስቼንጅ ክዘራረቡ ከሎ ቪድዮ ኣሎ ካልእ ግዜ ከምፃልኩም እየ ስለዚ ደገፍ ካብ ኣንድሩ ቴት ይኹን ካብ ዶናልድ ትራምፕን ሰርክል ናቱን ብቐጥታ እውን እንተዘይኮነ ብተዘዋዋሪ ደገፍ ክህልዎ ከም ዝኽእልን ካልኣይ ኣብ ልዕሊ እዚ ሰብ እዚ ብዙሕ ገበና ስለተኻየደ ኣብ መፍታሕ እውን ብዙሕ ተራ ክፅወት ከም ዝኽእል ስለዚ እቲ ፖለቲካ ናይ ኤውሮፓ ናበይ ገፁ ይወርድ ከም ዘሎን ናበይ ገፁ ይኸይድ ከም ዘሎን ንምግማቱ ኣይከብደኩምን እዩ ንቐፅል ናብ ኤውሮፓ ክንቀፅል ኢና ሕጂ Prime Minister Giorgia Meloni has unleashed a dramatic new approach to immigration, using special executive powers to immediately deport asylum seekers in Italy. The government's unprecedented move signals a radical shift in the country's migration policy, targeting individuals deemed to have violated national regulations. Italian authorities have implemented an extraordinary set of measures that give the government unprecedented power to remove migrants from Italian territory. The new strategy allows for immediate deportation of asylum seekers who are ጆርጅ ሜሎኒ ሓደ ካብቲ መብፅዓናታ ኣብቲ ፖለቲካዊ ፓርቲናታ ናይ ኢሚግሬሽን ሕጊ ንምትራር ጥራይ ዘይኮነ ዶባት ናይ ጣልያን ንምሕላው ብዘይ ሕጋዊ መንገዲ ንዝመፁ ድማ መፍትሒ ክትረኽበሎም ከም ዝኾነ ሓደ ካብኡ ድማ ሕጂ በቲ ዘለዋ ናይ ፕራይም ሚኒስተር ስልጣንን ነቲ ባይቶን ብገለ መንገዲ ገይራ ሰባት ካብ ጣልያን ንኽጥርዝ ከኽእላ ዝኽእል ስልጣን ትደሊ ከም ዘላን ገለ ከፋል እውን ረኺባ ከም ዘላ እዩ ዝንገር ዘሎ እዚ ድማ ነቶም ፓርቲናታ ነቶም ሃርድ ኮር ደገፍትናታ እቶም ቀንዲ ደገፍትናታ ቀዳማይ ዘገድሶም ኣርስቲ ብባሕሪ ዝመፁ ስደተኛታት ብዘይ ሕጋዊ መንገዲ ዝመፁ ብቐጥታ ክጥረዝሉ ዝኽእሉ መንገዲ ወይ እውን ኣብ ጣልያን ኮፍ ክብልሉ ዘይክእሉ መንገዲ ክፍጠር ክኽእል ኣለዎ ዝብል ነዚ ድማ ኣይትግበር እዮ ዝብላ እቲ ኤውሮጳዊ ሕብረት እዩ ነይሩ ቀደም ኤውሮጳዊ ሕብረት ድማ ሎሚ ካልእ ሽግር ስለ ዘለዎ ኣብ ውሽጣዊ ጉዳይ ናይ ጣልያን ብፍላይ ድማ ኣንጻር ጆርጅ ሜሎኒ ክኸይድ ኣይከዋፅኦን እዩ ሕጂ ኤግዛክት ልፈሊጣቶ ላ ትብኮ ጆርጅ ሜሎኒ ኡርሱላ ቫንደር ላይን ኣብ ዘበነ ጆ ባይደንን ብሊንከንን ነዛ ጆርጅ ሜሎኒ ቤላ ገይሮም ክቁርቁርዋ ይኽእሉ ነይሮም እዮም ሎሚ ዶናልድ ትራምፕ ኣብ ዋይት ሃውስ ዘሎ ዶናልድ ትራምፕ ንጆርጅ ሜሎኒ ዝፈቱ ነቲ ብራስለስ ኣይኮነን ዝፈቱ ስለዚ ዝገበረት ተገበረት ኣሜሪካ ኣብ ጎና ስለ ዘላታ ኤውሮጳዊ ሕብረት ከፍርሃ ኣይክእልኒ ኤውሮጳዊ ሕብረት ድማ ልማንም ንጆርጅ ሜሎኒ ከተድልየ እያ ብፍላይ ትሽግሩ ምስ ዶናልድ ትራምፕ ዘሎ ኣብ ምቅርራብን ነቲ ፀገማት ኣብ ምብዳህን ንሽምግልና ቀዳመይቲ መንጎኛ ኮይና ክሰርሕ ትኽእል ትበሃል ዘላ ጆርጅ ሜሎኒ እያ ስለዚ ጆርጅ ሜሎኒ ኣብ ማእከል ስለ ትኸውን ዘላ ኣብዚ ጉዳይ እዚ መጀመርያ ኣብ ውሽጢ ዓዳ ዘድልያ ኣጀንዳታት ከተሳልጥ እያ ቀዳማይ ገለ ካብቶም ኣጀንዳታት ድማ ጉዳይ ናይ ኢሚግሬሽን እዩ ደገፍናታ ናይ ኢሚግሬሽን ሕቶ ስለ ዝነበረ ቀደም ንጣልያን ካብ ዝኾነ ዘይሕጋዊ ስደተኛ ናፃ ከውፃየ ኣብዛ ዓዲ እዚኣ ድማ ዘይሕጋዊ ስደተኛ ብዝኾነ ይኹን መንገዲ ክመፅእ ኣይኮነን ብምባል ፈኪራ ስለ ዝነበረት ፓርቲ ድማ ብኸምኡ ስለ ዝመረፃ ሓንቲ ካብቲ ብዙሕ ተቃውሞን ከጋጥማ ዘይክእል እንተሎ ነቲ ናይ ኢሚግሬሽን መንገዲ ንምዕፃው እዩ ብኻልእ ዘራርባ ብሊብያ ድዩ ብገለ ገይሩ ናብ ጣልያን ብዘይ ሕጋዊ መንገዲ ዝመፅእ እንተተታሒዙ ሸንኮለል ክብል ምዃኑን ኣብ መወዳእታ ድማ ክጥረዝ ምዃኑን እዩ ከምኡ ትሓስብ ዘለኻ ሂወትካ ኣብቲ ባሕሪ ክንደይ ሓደጋን ክንደይ ሽግርን ዘለዎ እሞኻ ዝኾነ ይኹን ናይ ወረቐት ንኽትረክብ ጥራይ ዘይኮነስ ኣብቲ ዓዲ ኮፍ ንኽትብል እውን ቻንስ ዘይብልካ ሂወትካ ኣብ ዘየድሊ ሓደጋ ኣይትውሰዳ ጥራይ ክብላካ ዝቕብል ከለኹ ትዕቢት ኣይኮነን ወይ ገለ ኣይኮነን ንባዕለይ ቡየ መፅአ ኣብ ግዜና ግን ምፅኢልካ ወረቐት ንኽትወስድ ተስፋ ነይሩ ኣማሪፅካ ሃገራት ትከይድ ትኽእሎሚ ኣብ ኤውሮጳ ምሽ ወረቐት ክቡኻ ናብቲ ዓዶም ክትመፅእ ኣይደልዩን እዮም ዘለዉ ነቶም ወረቐት ሂቦሞም ዘለዎ ወይ እውን ነቲ ወረቐቶም ንኣብነት ኣብ ስዊስ ዘይነገረኩም
نحن خمس خلنا زوهاب زنبرة ورقة لومن سماي مدرني في الليناتو هذا كلاي نتوم مجمريا ناس إيرترا كيس تقبلهم ورقات نذهبهم لومي كومبليتلي هم كيرما أنا زي قلنا توصيله كلام 10 عامات بسويس تزنيكا زي قلنا كتوسط خليزبل حجي 10 عامات ورقات مسحبناكا لازم ورقات كتوسطو كل عامات اللي كهون التزوسط كي عينة ورقات تزبلت أتقينو كابتن وسط كايو 10 عامات كتصنع هلكا كان منقص زخون حاجز ودقفت زين يروكا على 10 عامات كتوسط خليها نتوم كالود من كلا عينة ورقات وسيتكا ورقات كان مستغير درجة دقل يوم سي تقلع لا أنا بتو ورقاتكم تسونا بزيجنتكم تسخم زي كل غير بعد يعمل له نزبس حسب دماغ بزقر بازمته تعي ورقات هيبوني تزبوه ورقات تقداينا بوليتيكانا يرترا مستغيره نخط الرزوه زخلهم ورقات رايم زبزلو انتي زري كاسي بدعمي هارد لاين ويكا كبيد زخونه بوليسي يختلهم زلو اب جرمن من يمصالو اي اف دي زبالكم متيو زغا قدامي اجندناتو سدتنياتات مترازيو ስለዚህ እንታይ ኢና ንብል ዘለና ጉዳይና ስደተኛታት ኣብ ኤውሮፓ ብዙሕ ዘረባን ብዙሕ ክርክርን ዘድልየ ይኮነን ካብ ሓንቲ ሃገር ናብ ካልእ ሃገር ቅድድም እዩ ዘሎ መን ዝያዳ ኣብ ስደተኛታት ዝበርትዐ ፖሊሲ ክገብር ኸል ኣብ ኣሜሪካ ተኸይድካ እውን ካብ ዝገደደ ዶናልድ ትራምፕ እዩ ዝመፅእ ዘሎ ቀዳማይ ናቱ ኣብ ነፍሲ ወከፍ ኣፉ ዝኸፈተሉ ዶብናትና ክንዓፅዎ ኣለና ክንዓግቶ ክንክእል ኣለና ጠጠው ከነብሎ ክንክእል ኣለና ኩሉ እታ ኣብ ዓድና ዝመፅእ ዘሎ ዝብል ዘረባ እዩ ዘሎ ስለዚ እንታይ ክብለካ ይደሊ أنا زيناتي ورقات كل جزء زيناتي فيديوهات بفلاي ناس سدتنياتات سبنا خي سد عندها وين قالت زول بوليس أتسبب ما أبتبوتاتي أبزيد جو حدا جا كورد وين كلت أجمعات كجاتمو أيدلني لذي حدا راهم نزح حبريتا سمعكم زد اللي سقوم تكتوسو يمعتناكم تعود سايجن everybody has their life ناتكم وسانة يخول مالتيو تنسجرينا. Our next story is about corruption. This is a global problem. It plagues a number of countries, but some more than others. Among those at the top of the list is Nigeria. Nigeria is Africa's most populous nation. It used to be Africa's biggest economy as well, but it has now slipped to 4th place. This slide is often linked to President Bola Tinubu, his economic policies and his reputation for corruption. Tinubu recently featured on a list, the list of the most corrupt leaders in the world. The winner was former Syrian President Bashar al-Assad. He was followed by እንታይ ንርኢ ኣለና ኣብዚ ናይ ብሓቂ ዝሕዝን ኩነታትዩ ሓንቲ ሃገር ኣላ ብኣፍሪካ ዳርጋ ዝበዝሐ ግዜ ኣብ ስፖትላይት ብብልሽውና ጥራይ ትመፅእ መራሕቲ ተቐየረት ብፍላይ ኣብ ዘበነ እዚ ቦላ ቲኑቡ ዝበሃል ፕሬዚደንት ናይ ናይጀርያ እታ ሃገር ብቁጠባ ንታሕቲ ትኸይድ ኣላ ጥራይ ዘይኮነሲ ኩሉ ግዜ ኣብ ስፖትላይት ወይ እውን ኣብ ሚድያ ብሕማቕ ነገር እያ ትመፅእ እቲ ሕማቕ ድማ ንኢንቨስተር ዝህድም ካልእ ነገር ድማ ናብቲ ሃገር ምዕባለ ንከይሕሰብ ዝዕንቅፍ እዩ ቀዳማይ ካብ ድማ ብልሽውና ኤፒደሚክ ናይ ብልሽውና ለበዳ ሕማም ከም ዘለዎም ኣብዚ ዓዲ እዚ ኣብ ትሕቲ መርሕነት ናይዚ ድማ እቲ ሃገር ገለ ካብ ኣብቶም ቶፕ 3 ናይ ብልሽውና መራሕቲ ተባሂሉ ዝጥቀስ ዘሎ እዩ ባይ ዘ ወይ ከምዚ ዓይነት ሚድያ ከምዚ ዓይነት ሓበሬታ ብካልኦት ሚድያታት ክበፅሕ ከሎ ኣነ ቀልጢፈ ኣብቲ ሪኣክሽን እየ ዝርኢ ህዝቢ ሰብ እንታይ ዓይነት ግብረ መልሲ ይህብ ንኣብነት ብዛዕባ ኤርትራ ሕማቅ ክፀሓፍ ከሎ ኤርትራውያን ኣብቲ ቦታቲ እንታይ ዓይነት ግብረ መልሲ ይህቡ ብዙሕ ግዜ ኤርትራውያን ሓሳዊ ከምኡ ዘየለዩ እዚ ዘይ ካብ ኩንነት ዝረሓቐ ህዝቢ ኤርትራ ከምኡ ይኮነን ብምባል ይምልሱ እዮም ኣብዛ ቪድዮ እዚኣ ጌድኩም ክትሪእዋ ትኽእሉ እንታይ ዝብል እስከ ፊድባክ ኣሎ የቐኒየልና ናይ ብሓቂ ኣጉዲል ኩሉ ኸማን ብጣዕሚ ኣጉዲል ኩሉ ከምዚ ዓይነት ሰራቕን ሓሳውን መታለልን መራሕሪ ናይ ንፈልጥና ወላ ሓደ እኮ እዩ ነገለ ሸክ ናይ ዓድና በዓልና ኣለና ዝብል ዘየለ እዚኻ እንታይ ዘርእየካ ናይ ብሓቂ ተስፋ ዘቑርፁ መራሕቲ ከም ዝኾኑን ናይ ሂወቶም እቶም መራሕቲ ናይ ሚልዮነራት ማልቲ ሚልዮነራት ፕሮፐርቲስ ኣለዎም ብጣዕሚ ሃብታም ዝኾነ ላይፍ ስታይል ኣለዎም ዝበዝሕ ህዝቢ ድማ ነቲ ኣብ ዓዱ ዝፈሪ ዘሎ ነዳዲ ዘለዎ ሃገር ክነሳ ነዳዲ እውን ክገዝእ ዓቕሚ ኣብ ዘይብሉ ደረጃ በፂሑ ኣሎ ስለዚ በዓል እዚ መራሒ እዚ ኣብ ኣፍሪካ ናይ ብሓቂ ዝሕዝን ንኣፍሪካ ኣክንዲ ብፅቡቕ ትጥቃስ ፀኒሓ ብሕማቕ ጥራይ ከም ትጥቃስ ዝገብሩ እዮም እቲ ብልሽውና ድማ ደረድ ድሰኣነይ ተራ 50 ቅርሺ 100 ቅርሺ ይኮነን ኣብ ኩሉ ኢኻ እቲ ብልሽውና ናቱ ኣካይዳ ናቱ ብብዙሕ ብብልሽውና ዝተሓረመ ምዃኑን ኣቲንክ ካብዚ ምስ ተበገሰ እዩ ኣብዚ እዚታት ናትና ፀገም ደይርኣና ነዚያ እስከስምዕዋ ሕጂ is interested in Africa developing too much. Because if it develops tomorrow, let's imagine Africa develops its industry like South Korea did, a country that was as poor as Mozambique 6 years ago. If tomorrow it starts making cars, if tomorrow it starts refining its oil, if tomorrow it starts doing agriculture and transforming its agricultural products, it will no longer buy our imports. And so we are not interested in that situation. We are not. So, እዛ ቪድዮ እዚኣ ብዙሕ ሸር ክገብርዋ ርኢ ኣለኹ ናይ ብሓቂ ድማ ንህዝቢ ኣፍሪካ ርእስኻ ትሓርም ቪድዮ እያ
أفريقيا نكتمعبل كنفقد الله ينخلينا كن منتاي أبناء وعلاتات مسينا أفريقيا كتمعبل الله إندستريالايز كتكون الله أنت بلنا أوروباوي فرنساوي كن منتاي بزعب أفريقيا كتمعبل لنا نزارب كل حسوتيل every time أفريقيا إندستريالايز ندحرقينا بواغانا أوروباوي معناته أوروبا إذا زلوا من إندسترياليزيشن إذا كل فابريكات سبسر حلو زلوا كابيز مسين دحريلكا ترى نجار كاب كلا حجر سلز مسين زلوا فابريكا زلنا الفابريكا زلنا دما اتز تسرح نجار ناب كلا حجر كشيء سلز غليب أفريقيا ناتهم فابريكا دحرجيرهم ترى نجار ناتهم وسيدهم فابريكات هنيسهم حزبهم أبو يكسرح نتي end product دما مسانا تولاديرهم أبي أوروبا أمريكا كشت وخ جمريهم ويونا بإيشيا كشت وخ جمريهم سلزين إحنا ترى نجار يبلنا فابريكات ناتنا كنسنع سلنخل زلنا إنا ننبر زلنا نمبر نازي كفكت زخل مرحنا أوروبا كله أي كلني كندمنتاي أب كونفرنساتنا نيروبي ساوث أفريقيا أب كله كيدو بليون كنبكم هنا كم زخن قبل لكم هنا يبلو كله تزهجر حسوتيو نيجيريا انتاير يكون نيره بلشونا أمريكا دما حنت كابتن أنكر ستيتس ناتا جراز وصارتها سلمتاي تبلشونا نتنا أمريكان أوروبا أمريكا عربا عالمن نمزمزة تزبلت مسارح سلزخونه أكندنا تهاجر تخكلنا جنزب تخفلا نابنت 1 بليون نيجيريا كخفل زقبو نيجيريا فرق بليون ولا ربع بليون كفيلكا نتمراحي اسرع مليون و 3 مليون بجيبوتو تول زتي مراحي زاغلو جنزب وسيد له ولا 5 مليون ابو هاجر جن فرق بليون ويون كبابي 700 مليون كثير على نبلو زي دما اتي بلشونا اب افريقيا كله اتعقرقر اب افريقيا كله اتي زي ما معباله بافريقيا كله سيستماتيكال زدله نغري عسرت جزء كونفرنسات ناي كلايمت دور هيقولوا لنا بلنا افريقيا 5 حجز لنا كله قالوا اتس جاست ا لاي مغنياتو نتم مصايناتهم كتقم زي كل نجر كفقدوا الكاي كلون ابزن اسمعوا نشتي Get to share this video on Facebook and WhatsApp. There was this idea, actually in people's minds, that you develop a country with entrepreneurs. It's an important part, but it's not the main part. An industry is needed, a heavy industry. These countries export oil, export cocoa, export raw materials, but these raw materials they export are often processed in other countries. And processing is what creates jobs. Quand vous avez une compagnie étrangère qui s'installe, je prends toujours l'exemple du Congo Brazzaville que je connais bien. When you have a foreign company setting up, I always take the example of Congo Brazzaville, which I know well. Congo Brazzaville, over 90%, only exports oil. This oil is produced by whom? Exploited by whom? By mostly private companies. 60% total, 30% E&I. The Italian, 90% of the company. Then you have a few companies here and there, private ones. بعتر زبالة حنتي تبغى زخونة زانتاي زنكر زلو مبدأت جزء هجرات أفريقيا ترى نجار أفريقيا كبعدن ترى نجار يوت مني دوتو نا أمريكا نا أوروبا كامبانيات دوتو مبدأت جزء ولا ونبير ترانتونه تورك بعلنا يكون نوتو زلنا نحاس بعلنا يكون نوتو زلنا حسين بعلنا يكون نوتو زلنا كالوت كامبانيات نا تشاينا نا كالنيوم سلزي أكالوت هجرات أفريقيا نسوس عامد نسبع عامد نا كالوت هجرات كامبانيات دوتو سلزي even up to موزع سوس عمد حرنا صنتهم هجرات أفريقيا كساب حجي معدنات كوتو تكنولوجيا بلومن يرترت مالية رقيبات توركي ترتشن عسرت حدا يون مجمر يعني ورك عدنا أنا بشا نسرح جميرو ترتشن عسرت حدا تمالك مع عسرت غضي عمتيزي حابو تبقي ساكساب لومي تبيشا مايننج كوربوريشن كما يلو بدك هاجر مع بيلو ما بتبوتا يسرح له بفلا يبتال بوتاتاتنا يتأدان حجي إيرتراويان مهورات من سياتيوم نتسرح أبتكتم كوربوريشن سكوينهم تسرحوا زلو نماز أي ولا ردما إيرتراويان تكون تات كورس وخمس غلون إتماشينرن تكابيتال تتمرتن تراي تتمرتن إتبقعتن دحري زومو تجنزل دما تقطع بنا عبيه مسكرة كنت جزء تغليقة سلازي إيرترا تقطع له زلا كابزا وتيهم رايو أفقرات أفريقيا 6 عام 7 عام ولا حنت تغير يلا ترجعهم لهم كل نجر أبتعتهم تعادي زلوا لذي تمعدنات وسيدهم لما ببابور جيرهم بمركب جيرهم ناب أوروبا يوزدوا نابنا ندادنا نيجيريا بلشو نازل لكم سناكو تندادي وتيو ناب عند إنجليز ناب كيدو كابو كابتو زي شط وانساتهم بعد من أسفتات توسيقوا كم بتروليوم كويني مت أبزغ 11 كامباني جيرهم على بتبيلينر ودا عدت ونني أتبهال جن ستيل نساون تخونه لو تكتمت أي كالتنا بتبوتاتي بحفشة أفريقيا دخلت زخونو systematically كم نكون by design هند بتزقاتمه كم زي كونه يزقل زلو حجي نبتسو بانك ناتينا من البات أبي أحمد حدش حسابا كده للنكني مسدما من البات أبزي كنسم أينا كم زتري وزلهم ستوك ماركت نايتوبيا سلز جمرة أبت ستوك من مخفتيك قدام الدول دحر مهرام أدرجا أبي باز بميديا لما لا يركبالو نايتوبيا قداي أبزبنا أبي أحمد كبيديو نخطر دو بقى بتحدث بونا جرز الرزلو تري بتدما
اتحجرسي كاب معلتنا معلتي ناب قوس تخيتري سلازي كلت تزارار حيلتات يوم جن استيل أبقو طباوي لوتي أم مقبار جن بزوح نقراتي قبر كم زلو يزي إثيوبيا نمجمريا ستوك ماركت ناتا بوقعي أخفيتا أبي أحمد مريقو نتقدم دول هاريمو كم زجمرو إلى تأثرت ورحادة كتشان سران حمشان this is history أبي زوبانا أفتكر أفريقيا ستوك ماركت زلوا كينيا اللي مثلاً I have to double check تم تفضلوا تحفلي I haven't checked it نزا فيديو قبل غلوهم إثيوبيا جن remarkable achievement يزي ستوك ماركت كتجبر مالت بزيك على العالم قال سبالو كاب إثيوبيا زغون تبوك سمع زي دلي I don't know why you are like that سلمتايكم وقت كون كيلكا إثيوبيا حزبيو سبون ترغبة حماق سلوز قبرين أنا تسألون بري أبعدهم سبون تغيرهم كاين تسألون هنا أنا كم جورجو أبي أحمد أنصار إيرتراز قبر أبتي زوباتاز قبر يدسألن بر أبتوش تعدد ليه تخبر خليو إثيوبيا وين مانديتي بملوني إثيوبيا أنا محضر له إثيوبيا بزدل هيك محضر خلي have no problem زنبع زخون خبر كله ريبورت قبر تجمع بالليل عند ما تكروناتي أبانا زو تكرر زقبرو بوليسي سنهلا رينا أبتوش تام زقبرو وجن حماق طوين حماق نبلو الزقد أب حجري ونكريز دلي يعني حدا مع تيرترا ستوك ماركت ناتا جيرا ستوك ماركت ستوك اكسشينج ناتا خوينو أبو بويب سايتات أتينا بركنا إيرترانا بشاديو بركنا يا إيرتيل ديو بركنا ي كال نايك بحر ديو نايك كال كوربوريشنز بركتات تنجز كم زي ناي كالوت ناي تسلا ناي انفيديا كنبلون وعلدا لنا ناي بيتكوين ناي قال ملخ نجزن وعلدا لنا كومونا إيرترا بركخ جز this is my dream someday كخوني دما نال بعد إيرتراوي بس حتنا لك بالغلقن تتبقى كجمر كد كلا لك سيز إثيوبيا بس يحملوا I think دزي هذا عبنا جريو تبونا جريو ناب كالوت هجرات أفريقيا ناب سوماليا كسجر ناب السودان كسجر مجمرة سلام كرخبالو رجعت كرخبالو ونجن this is a good thing تبونا جر كتر خلا خادمة تبوك كتبل كت كلا لك حماك كتر خلا خادمة حماك كتبل كت كلا لك سلزي I think زي أبي أحمد قال تزاري بني يرنوي تزاربه هنريان كنريان غلينا نشتاق نسمع متجن انديشلو ኢኮኖሚያችን እንዲሻሻል የሰው የኑሮ ዘይና የገቢ ልክ ማደግ እንዲችል አንዱ አበክረን እንስራበት ያልነው ለአይን ግርታን የሚፈጥሩ ከተሞች ሳይሆኑ በዲጂታል ፎርም ኮሙኒኬት ማድረግ የሚችሉ ደረጃ በደረጃ የሚቀየሩ ከተሞችን እንዴት መፍጠር እንችላለን የሚለውን አንድ ግብ አድርጎ ነው ዲጂታል ኢትዮጵያ ይሰራው። በዚያም የሚያበረታቱ ውጤቶች ማየት ጀምረናል። ሁለተኛው በማክሮ ስብራታችን ልናይ የፈለግነውና የሰራንበት ኢምፕሎይመንት ነው። በተለይም ቢፒኦን ከዚህ ሆነን በርቀት ስለዚህ አብይ አሕመድ ዝተፈላለዩ ማርኬቲንግ ገብሪ ድፍትን ደሎ ንኣብነት እዛ ናይ ቤተ ክርስቲያን ውጥራይ እንተሪኢና እዛ ናይ ልደት በዓል ኣብ ኤክስ ኣብ ዩቱብ ኣነ ብዙሕ ይከታተልኒ ኣብ ኤክስ ግን እዚኣ ብብዙሕ ሰብ ቫይራል ኮይና ነራ ናይ ብሓቂ ሃይማኖታዊ ሃገር ምዃኑ ደስ ይብለካ ልደት ናይ ምስራቃዊት ቤተክርስቲያን ከምዚ ኢሉ ክኸብር ከሎ ምክንያቱ ደሰይም ልደት ነብዕል ደሰይም መስቀል ነብዕል ደሰይም ጥምቀት ነብዕል ስለዝኾነ ኢትዮጵያ ድማ ካብ ዝተባሃሉ ኩሎም ማርኬቲንግ ይጥቀምሉ ኣለዉ ንኣብነት ናብቲ መስቀል ናቶም ድዩ ናብቲ ጥምቀት ናቶም ድዩ ናብቲ ልደት ናቶም ብዙሕ ቱሪስትስ ኣብዚ ምዕራባዊ ዓለም በዓለ ልደት ፅቡቅ ክብሪ ስለዘይብሉ ብከምዚ መንገዲ የቱሪዝም መስሓቢ ይጥቀምሉ ኣለዉ ኣነ ፀገም የብለይ እቲ ሰብ ሃይማኖቱ እናገበረ ከሎ ካልእ ነቲ ሃይማኖት ምስኦም ክፅምብል ናብኡ ክመፅእ ከሎ ሰናይ ነገር ኮይኑ ይስማዓኒ ስለዚ ኣገይን ኣክልት ነገራት ኣብዚ ናይ ስቶክ ማርኬት ዝገብርዎ ዘሎ እዚ ፅቡቅ ክኸውን ከሎ ሕጂ ናብቲ ፖለቲካዊ መዳይ ክንከይድ ኢና መጀመርያ ንሳቶም ዝብልዎ ዘለዉ ንርአ ምክንያቱ there is one thing ኩሉ ሰብ ከስተብለሉ ዘለዎ ኣብዚ እዋን እዚ ክልተ ኣገደስቲ ምዕባለታት ኣጋጢመና ኣለዋ ንሳተን ድማ ሓንቲ እዚኣያ ልክ ኤርትራ ድማ ንዓ ቀይራታ ኣላ ሕጂ ግብፂ ባቀይራታ ኣላ ኤርትራን ኢትዮጵያን ሶማልያን ርክብ ከካይዳ ምዃና ተሓቢሩ ነይሩ እዚ ዜና እዚ ዳርጋ ክንደይ ሰዓታት ክቅፅል ምፀንሐ ሃንደበት ካኩብላ ይብልኒ ብመደብ ዝተገበረ ግን ኤግዛክትሊ ግብፂ በዚ ሓድሽ ናይ ብሓቂ በርቃዊ መጥቃዕቲ ኢለ ኣለኹ ኣነ ምክንያቱ ዲፕሎማቲክ ኤርትራ ሶማሊያ ግብፂ ተርጀምሎም ዳሓን ከተሓዘልኩም እየ ቁሩብ ቅድሚ ምዝራበ እዚያ ስምዕዋ የሆነ ፕሮፓጋንዳም እንድናፈስ አድርገዋል። ነገር ግን ይሄ ነገር
እድሜ አላገኘም። ይሄን ያደረጉ ወገኖች በወቅቱ ለሶማሊያ ህዝብ ጥቅም አስበው አይደለም። ምክንያቱም የሶማሊያ ህዝብ ጥቅምና የኢትዮጵያ ህዝብ ጥቅም እጅግ በጣም የተሳሰረ ነው። ይህ ህዝብ ተመሳሳይ ህዝብ ነው። ይህንን የማይፈልጉ ሰዎች ናቸው ነገሩን አዛብተው ሕጂ እቲ ርክብ ኣብ መንጎ ሶማልያን ኢትዮጵያን ክግበር እዩ ምስ ተባህለ እንታዮም ክብሉ ፀኒሖም በቃ ኩሉ እቲ ኣብ ኣስመራ ዝተገበረ ውዑል ይኹን ካይሮ ትገብሮ ዝነበረት ኩሉ ፈሺሉ እዩ ሶማልያ ጉሒፋ ተያንዑ ናብ ኢትዮጵያ ተመሊሳ ኣብ መንጎ ክልቲኡ ህዝቢ ዘሎ ፍቅርን ምትእስሳርን ኣቃሊልካ ዝረአ ይኮነን ኩሉ እቲ ኣጀንዳታት ተበቲኑ እዩ ኣይናይ ኣጀንዳ እዩ ዝብተን እንታይ ኣጀንዳ ስለ ዝነበረ እዩ ዝብተን ምክንያቱ ንስኻ ትገብሮ ዘለካ ክመፀኒ ኢልካ ትዛረባ ኣለካ this is a major development among ኤርትራን ኢትዮጵያን among ኤርትራን ግብፅን ሶማልያን ዝግበር ዘሎ ዲፕሎማቲክ ማኒቨር ድማ ነዚ ይመስል ኤርትራ ግብፂ ሶማልያ ብመንገዲ ሚኒስትር ጉዳያት ወፃኢ ናቶም ኣብ ካይሮ ተራኺቦም ጥራይ ዘይኮነኻ አይ ቲንክ እዚኣ ስእሊ እዚኣ ሓንቲ ካብቲ ንመን ኢኻ ትብሎም ነዚ ንኢትዮጵያ ከምዚ ኢሎም ክሕዙ ስለ ዘይከኣሉ ኣብ ዘዝሓለፋ 2 ዓመታት ረስኒ ትፈጥረሎም ስእሊ እየ ኢለያ ዘለኹ ኣነ እዚኣ እዛ ስእሊ እዚኣ ንኢትዮጵያውያን ረስኒ እትፈጥረሎም ስእሊ እያ ምክንያቱ ኤርትራ ግብፂ ሶማልያ ኣብ ዝተፈላለየ መድረኻት ብደረጃ ፕሬዚደንታቶም ብደረጃ ሚኒስትር ጉዳያት ወፃኢ ናቶም መበል ሳልሳይ ግዜ መበል ራብዓይ ግዜ ከምዚ ዓይነት ዩኒቲ የርኢ ኣለዉ ኣብይ ኣሕመድ ምስ ዝኾነ ይኹን ከምዚ ዓይነት ዩኒቲ ክጅምር ከሎ ምስ ኤርትራ ምስ ኤርትራ ሶማልያ ኢትዮጵያ ሰለስቲኦም ኣብ ዝተፈላለየ መድረኽ ዝገበሩ ወይ ነይሩ ኣብይ ኣሕመድ ግን ካብቶም ኩሎም ተገሊሉ ግብፂ በይና ተሪፋ ነይራ ሽዑ ኤርትራ ኢትዮጵያ ሶማልያ ከምዚ ዓይነት ዩኒቲ ክገብሩ ከለዉ ግብፂ ድቃስ ለይቲ ነበሮምን ኣብቲ ግዜ እቲ ስለዚ እቲ መድረኽ እቲ ንኸይመለስ ግብፂ ክሳዕ ክንደይ ትጓየ ከም ዘላ ለንቀነ ድሕሪ እቲ ውዕል ናይ ኣንካራ ዝተገበረ እንታይ ነይሩ ሶማልያ ምና ኮንዶኾን ካብቲ ኩነታት ናይ ኤርትራን ኢትዮጵያን ኤርትራን ሶማልያን ግብፅን ክትወፅእ ደልያላ ዝብል ፕሮፓጋንዳ ናይ ኣቢ ድማ በቃ ክነፍዑ ይቀኒ ከምኡ የለን ምንፋሕ ማለት እዩ ፈሺሉ እቲ ኩነታት this is not going to happen ወዲቑ እዩ እዚኣቶም ጠርቋሽ ዝኾነ ናይ ኣስመራ ፈተነ ዝነበረ ብላ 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 ባት ግብፂ ነዚ ነገር እዚ ኤርትራ እንታይ ከም ትደሊ ደይ መደይ ለኣንፃር ኢትዮጵያ ከምዘይ ትኸይድ ፕሬዚደንት ኢሳያስ ገሊፆ ካልኦትን ገሊፆም እዮም ንግብፂ ግን this is a matter of highest priority እዚ ጉዳይ እዚ ኣብ መንጎ ግብፂ ኤርትራ ሶማልያ ግብፂ ንኤርትራን ሶማልያን ብፍላይ ንኤርትራ ምስ ኤርትራ ትገብሮ ዘላ ፃዕሪ ንግብፂ ወሳኒ እዩ ወሳኒ ናይ ወሳኒ ስኩምቲ ክኸውን ዝኽእል ስለምንታይ ኢትዮጵያ እታ እንኮ ንኢትዮጵያ ፅቡቅ ጌራ ንክትቅርቅር ወይ እውን ኢትዮጵያ ኣብ ኣፍደገ ባሕሪ ከምቲ ናቶም ሕልሚ ከይበፅሑ ሓደ ካብቲ ክትዓግተሉ ትኽእል ኤርትራ ምስ ኤርትራ ዝምድና እንተለዋ ጥራይ እዩ ኤርትራ እንድሕር ናፃ ገዲፋቶም ንኢትዮጵያውያን ደን ግብፂ ብዲጋ ሒዞሞም ኣሎ ብባሕሪ ብባቤል መንደብ ሒዞሞም ጌም ኦቨር ንግብፂ ኢት ኢዝ ጌም ኦቨር ስለዚ ግብፂ ብዝተኻለ መጠን ምናልባት ካብ ዓቕማ ንላዕሊ እውን ምስ ኤርትራ ዝምድና ክትገብር ከም ትፍትን ፍሉጥ ነገር እዩ ከምዚ ፍሉይ ሮኬት ሳይንስ ኣይድልየካን ነዚ ክትርድኦ it's just written on the wall ይብልዎ ኣብ መንደቕ ተፃሒፉ ዘሎ ዲፕሎማሲ እዩ ኣብ መንጎ እዚአን ክልተ ሃገራት ኩሉ ዝኽእል ዝምድና ዝበሃል it's just written ወላ ሓንቲ ክትቅይሮ ትኽእል ነገር ኣይኮነን ክልቲአን ግብፅን ኤርትራን ልዑል ኣገዳስነት ዘለዎ ሽርክነት እዩ ክህልወን ዝኽእል ብፍላይ ድማ ብመዳይ ግብፂ ብመዳይ ናይ ግብፂ ኤርትራ ናብ ኢትዮጵያ ክትምለስ ከምዘይ ትኽእል ገይሮም ክሰርሑ እዮም እንድሕር ክትምለስ ኮይና ድማ መጀመርያ ምስ ኢትዮጵያ ሽግሮም ክፈትሑ ክፍትን እዮም እንተዘየለ ንኢትዮጵያ እቲ ዝለዓለ ሌቨሬጅ ክኾና ዝኽእል ንኣብይ ኣሕመድ ማለት እዩ ንኤርትራ ኣብ ጎኖም ተገይሮም ጥራይ ሶማልያ ኣብ ጎኖም ትኽእል ሱዳን ኣብ ጎኖም ትኽእል ካልእ ኩሉ ተወሳኺ እዩ ኤርትራ ልዑል ስትራቴጂካዊ ኣገዳስነት ዘለዋ ብፍላይ ብናይ ኢትዮጵያ ሴኩሪቲ ክሪእዎ ከሎ ግብፂ ናይ ኤርትራ ገዲፍካ ትኻልእ ኩሉ ሽግር ክፈጥረሎም እዩ ኦፍኮርስ ኣብ ሶማል እውን ኣብቲ ገባሕሪ ክረኽቡ ይደልዩን እዮም ዘለዉ ዳትስ ዋይ ንሶማል ድማ ሰራዊቶም ሰዱ ዘለዉ ኣብ ኤርትራ ግን ግብፂ ስለምንታይ ይፅዕሩ ኣለዉ እንድሕር ኢልኩምኒ ንኤርትራ ብዙሕ ነገር ምግባር ስለ ዘየድልዮም እዚኣ ፅቡቅ ጌርና ክነስተቕለላ ኣለና ግብፂ ምስ ኤርትራ ዘለዎም ዲፕሎማሲ ዝግደስሉ ስለምንታይ እዩ ንኤርትራ ብዙሕ ነገር ምግባር የድልዮም ኣብ ሶማልያ ብዙሕ ገንዘብ ኢንቨስት ክገብሩ እዮም ሰራዊት ከሰልጥኑ እዮም ንሶማልያ ከደላድሉ እዮም ንኣልሸባብ ክዋጉ እዮም so many things they have to do እቲ ሶማልያ ዝበሃል ኣብ ፅልዋ ናይ ኢትዮጵያ ኮምፕሊት ንኸይወድቕ ንምግባር ብዙሕ ገንዘብን ብዙሕ ፀጋታት ንሓቶም ናብ ኤርትራ ኸ ናፈይ ወላ ሓንቲ ይሓቶምኒ ሜይቢ ሽርክነት ሜይቢ ገለገለ ምትእስሳር ስለዚ ምስ ኤርትራ ዘለዎም ዝምድና ብዙሕ ኢንቨስትመንት ከድልዮም ኣይክእልኒ ኤርትራ ግን ስለምንታይ ብክሳራት ኤርትራ ኸ ግብፂ ኣብ ጎና ክትከውን የድልያ እዩ ምክንያቱ ዕንደራ ናይ ኣቢ ኣሕመድ ዲፕሎማቲካሊ ቻለንጅ ክትገብሮ ዋላ ወታደራዊ ዓይኒ እውን ቻለንጅ ንክትገብሮ
أبي أحمد يكون إثيوبيا أنا بحر نخيت مس لك كم إيرترا جبسي بإيرترا جيروم إثيوبيا خمس سلو زي دليو نت سكيورتي إيرترا بلاس تدماري توساخي درعي زخونه سلازي جبسي لك كم كالوت هجرات فلي بزبالة من قدي بمن قدي إيرترا إثيوبيا أفضل بحر نخيت ركب كتك على الصغل هجريا معناته نستراتيجيكا وكايداناتا حلقة سلازي خونتي نا إثيوبيا كوعزو سلازي إذا ركب زي أمونغو إيرتران إثيوبيا أمونغو إيرتران جبتن سوماليا تغيرو زلو نتي أبي كغبرو زفتن زنبري أوت مانيفر غيرو يومي أوت يومي تعويت لهم يكبل زفتن زنبري نو زوت أخيه بالكان يومي لما شراب لما يتحسوا زي كل زغبرو زنبري زي بروباغندا نير سمعوا تعرر እንደምትፈልግ እንደተጻረረች አድርገው የባህር በሩን ጥያቄ አዛብተውና ገልብጦ ያቀረቡትና አግባብም አልነበረም። በርግጥም በዚህም ምክንያትም ረጅም ዕድሜ አልነበረም የተቀጨ ሁኔታ ነው ያለው። በሶማሊያ በኩል እዚ ዓሰርተ ግዜ ፕሮፓጋንዳ ክገብር ኣብቲ ሚድያና ተመላለሱ ዝገብርዎ ዘለዉ እዩ ደይመደይ ተባሂሉ ዝግበር ዝነበረ ፃዕሪ እዩ ስለዚ እዚኣ ኣብ መንጎ ግብፅን ኤርትራን ሶማልያን ዝተገበረት ኣብ መንጎ ዘሎ ድማ ግብፂ እዩ it just tells you everything ክትፈልጦ ተድልየካ ኩሉ ግብፂ ትብሎ ኣላ ምክንያቱ ግብፂ ብዙሕ ኢንቨስትመንት ከም ዘለዎ ኣብዚ ዲፕሎማሲ እዚ ኢና ንርኢ ዘለና ናይ ሶማልያ መራሒ ዘጋጥሞ ዘሎ ሽግር ግን ረኣዩ እዚ ብህዝቢ ሶማል ማለት እዩ እዚኣ ስእሊ እዚኣ ትማሊ ኣብ ሶሻል ሚድያ ምናልባት ኣብ ኤክስ ትንቀሳቀሱ ሰባት ብተደጋጋሚ ሪኢኹም ኣለኹም ዳርጋ መብዛሕቶም ፀለውቲ ናይ ሶማል ዘማረሩላ ስእሊ እያ ነይራ ኣብ መንጎ ወታደራውያን ኣዘዝቲ ናይ ሶማልያን ወታደራውያን መኮንናት ናይ ግብፅን ርክብ ተኻይዱ ነይሩ ኣብ ካይሮ ኣብቲ ርክብ ዝተሳተፉ ብወገን ሶማልያ ሚኒስትር ምክልኻል ናቶም ዘሎ እቶም ካልኦት ካልኣይ ሓደ ሰብ ኣሎ ሳልሳይ ዘላ ጓሉ ነቲ ፕሬዚደንት ናይ ሶማልያ ዘሎ ሓሰን ሼክ መሓመድ ጓሉ እያ ካልእ ድማ ሓንቲ ጓል እንታይ ኢሎም መስከ ዝተረግመት ሃገር እያ እዚኣ ግብፂ 7 ጀነራላት ተሳቲፋ ኣላ ቶፕ ሚሊተሪ ሊደርስ እቶም ዝለዓሉ ወታደራውያን ኣዘዝቲ ሶማልያ ብምንታይ ተገሊፃ ኣላ ብኣርባዕተ ወላ ሓደ ወታደራዊ ተመክሮ ዘይብሎም በቅዓ ዘይብሎም ሰባት ውርደት ናይ ሶማልያ ከም ዘይውድእ ኣብዛ ኮሜንት እዚኣ الحام اسماعيل ዝበሃል ተፅሒፍዎ ዘሎ ኣብቲ ኮሜንት እንተትኸዱሲ ኣነስ ሓደ እንታይ ልፅሒፍ እስከ በዓል ኤርትራ ከም ሃገር ዝቕበሉና ምዃኖም ሲ ካብ ልበየ ዘመስግኖም ምክንያቱ ንሕና መስሓቂ ጆክ ኢና ኢሉ ኣትሊስት ሲ ከምቶም ከም ካልኦት ሃገራት ኣክት ክንገብር ዘይንኽእል ሃገር ብምዃንና ኢሉ እንታይ ምስ ወረደና ኢና ሰብ ተሳይኑ ዲ ሶማልያ 30 ሚልዮን ዲ ወላ 2 ሚልዮን ህዝቢ ዘለዋ ክንደይ ምሁራትን ክንደይ ሊቃውንትን ክንደይ ፒኤችዲን ዘለዋ ሃገር እያ ሃው ከም በዚኦም ጥራይ ትመሓደር ኣላ እዛ ሃገር እዚኣ እንታይ ወሪድዋ እዛ ሃገር እዚኣ ብምባል ብዙሕ ናይ ምስምሳል ቋንቋ ፍቆርስቲ ኣብ መንጎቶም መርሕነት ዘሎ ሽግር እውን ክትብሎ ትኽእል ኢኻ ምክንያቱ እቲ ሓሰን ሼክ መሓመድ ብዙሕ ደገፍ የብሉን እቲ ቅድሚኡ ዝነበረ ፎርማጆ ብዙሕ በይዝ ደጋፍ ከም ዘለዎን ሞር ስትራቴጂክ መራሒ ከም ዝነበረን እዩ ዝንገር ግን ኣገይን እዚ ጉዳይ እዚ ብፍላይ እዚ ሕጂ ንሪኦ ዘለና ሶማልያ ብብዙሕ መንገዲ ከም ዝዝወር ዘሎን እቲ ሚኒስትር ምክልኻል ናቶም ድማ ትርኩት ዝውሮ ሰብ እዩ ዝብል ዘረባ ኣሎ አንጻሩ ናብ ግብፅ ኸይዱ ሚኒስትር ምክልኻል ናይ ግብፅ ምርኻቡ ድማ ልዑል ኣገዳስነት ኣለዎ ስለዚ እቲ ዝግበር ዘሎ ምንቅስቃሳት ክትሪኦ ከለኻ ሓደ ብፍጥነት ዘጋጥም ዘሎ ኩነታት ኢና ንርኢ ዘለና ካብኡ ንላዕሊ ድማ እቲ ኩነታት ናበይ ገፁ ክምዕብል ይኽእል እቲ ውድድር ኣብ መንጎ ሓይልታት ዘሎ ናይ ብሓቂ ብቕፅበት ዝኸይድ ዘሎ እዩ ኣብዚ ንሪኦ ዘለና ግን ኤርትራ በይዝ ናታ ሶሊድ ፋውንዴሽን ናታ መሰረት ናታ ሒዛ ትኸይድ ኣላ ሕጂ እዚ እቲ ናይተን ሃገራት ውድድር ክኸውን ከሎ ብውሽጢ ፖለቲካ ናይ ኢትዮጵያ ኸ እንታይ ይግበር ኣሎ ንዝብል ብፍላይ ብመንገዲ ጀዋሃር መሓመድ ዝወፅእ ዘሎ ሓበሬታ እዚያስ ከስምዕዋ ዳርጋ ሓንቲ ካብተን ቫይራል ኮይና ዘላ ቪድዮ እያ ያስተወሩ ሪፈር ስታደርግ እንደውም ያንን ዝግጅት ያየኸው ሁሉ መስሎኝ ነበር ጀስት ለማንሳት ያክል ኤርትራን በተመለከተ በጣም ጥረት ያደረክ ይመስላል ኤርትራን ዶሜስቲኬት ለማድረግ ማለት የኤርትራ ጉዳይ የውስጥ ጉዳይ ነው ለማለት ሁሉ የቃጣህ ይመስላል ደረጃ ሲጠይቅህ መግባቱ ትክክል ነበር ወይ ሲልህ ትልቁ ስዕል ይታይ ብለህ የኤርትራን መንግስት መግባት ሁሉ ለማውገዝ በጣም ተቸግረህ ነበር ስለዚህ ሻዕቢያን አፒዝ ማድረግ የፈለከው ለምንድን ነው እዚ ጋዜጠኛ ዝበሃል ዘሎ አይ ቲንክ ቴድሮስ መን ከም ዝበሃል አይፈልጥን እየ ግን ክሊርሊ ብዙሕ ምግናን ዘድልየ ኣይኮነን ሓደ ካብቶም ሃርድ ኮር ናይ ቲፒኤልኤፍ ኮይኑ ንኤርትራ ንምድምሳስ ኤርትራ ክድምሰስ ኣለዋ ክደቅቕ ዘለዋ ክትርመስ ዘለዋ ሃገር እያ ብምባል በቃ ከም ሕሱም ዝፍክር ሰብ እዩ
every time ዝፈክረሉ ድማ እታ ንሱ ዝድግፋ ህወሓትን ትግራይን እያ ትርመስ ዘላ ስለዚ ዘረባናቱን ትምኒትናቱን ናበይ ገፁ ይኸይድ ከም ዘሎ ሪፍሌክሽን ወይ እውን ተመሊሱ ዳግመ ግምት ምግባር ከድልየ ቢካዝ be careful እቲ ትምነዮ ነገር ክትጥንቃቅ ክትክል ኣለካ ምክንያቱ ሓደ ግዜ ተገምጢሉ ናባኻ ክመፅእ ስለ ዝኽእል እና ኤግዛክትሊ የጋጥመሎ እዚ ሰብ እዚ እታ ንሱ ዝድግፋ ዘሎ ትግራይ ካብ መዓልትና መዓልትና ናበይ ገፃ ትወርዳ ኣላ ይፈለጥ ግን እንታይ ይብለሉ ንጀዋር ተኾንካ ንሻዕብያ ክትነቅፍ ዘይትደሊ ንኤርትራ ክትነቅፍ ዘይትደሊ ማለት ኣብ ትግራይ ኣትዮም ዝፈፀምዎ ገበናት ሰራዊት መፁ ኣብ ተዓዲሙ መፅኡ ንህዝቢ ትግራይ ዝገበሮ ኣሜን መጀመርያ ተዓዲሙ ዝመፀ የለን 27 ዓመት ኣብ ልዕሊ ህዝቢ ኤርትራ መግለጹ ዘይርከቦ ብትክክል እውን ዘይተገልጸ ገበናት ፈፂሙ ህወሓት ትብሎ ዘላ ትስኻን ቤተሰብካን ዝድግፍዎ ዘለዉ ስለዚ ሻዕብያ መዓልቱ ይፅበ ነይሩ መዓልቱ ተፀቢዩ ተዓዲሙ ዕድመ የድልዮን ነይሩ it was a strategic movement game over ክበሃል ከሎ መዓልቱን ሰዓቱን ይፅበ ነይሩ ነቲ ኤሊት ናይ ትግራይ ነቲ ናይ ህወሓት ሓንሳብን ሓዋሩን ክድምስስዎ ተቐደም ኣብ ፖለቲካ ባዕሎም ብጌጋ እንዲኦም ኣምፅኦም ሞ ነዚኦም ሰባት እዚኣቶም ንምድምሳስ ድማ ካልኣይ ተልእኾ ናቶም ነይሩ ናይቶም ሻዕብያ መዓልቶም እዮም ዝፅበዩ ነይሮም እቲ መዓልቶም ምፅባይ ድማ ናይ ህወሓት ሓይሊ ፍሪህዎም ኣይኮኑ መዓልቲ ዝፅበዩ ነይሮም ኣሜሪካ ካብቲ ኢኩዌሽን ካብቲ ጌም ክትእለየሉ ትኽእል መንገዲ እዮም ዝፅበዩ ነይሮም ተፀቢዮም ድማ ቤላ ገይሮም መን እዩ ሰብኣይ መን እዩ ሓይሊ ዘለዎ ድማ ፅቡቅ ገይሮም ኣፍሊጦም 27 ዓመት ኣሜሪካ ኣብ ጎንኻ ጌርካ ኤሮጳ ኣብ ጎንኻ ጌርካ ሚሳይላትን ኣፅዋርን ኣኪብካ ኩሉ ነገር ጌርካ ቁጠባ ሒዘ ገንዘብ ሒዘ ኢልካ ፈኪርካ ክንደይ ግዜ ወሲድልካ መምህርካ መን ምዃኑ ክትፈልጥ ዝግባእካ ኣብዚ ግዜ እዚ ቤላ ገይሩ መኒት መምህር መኒት ሰብኣይ ፅቡቅ ገይሮም ኣፍሊጦሞም እቲ ሪያሊቲ እዚ ነዚ ክወሓጠሉ ስለ ዘይከኣለ እዩ ጀበናን ፍንጃልን ወሲድልና ዘይኮነስ ሮኬታትካ ሚሳይላትካ ካብ ኣፍንጫኻን ካብ ዓይንኻን በንቂሩዎን ከይዲ ሻዕብያ ጀኖሳይድ ኣይፈፀመ ገለ ይፈፀመ he doesn't need to ኣየድልዮን እዩ ነይሩ ዘድልዮ ንዑ እንታይ እዩ ኤግዛክትሊ ኣበይ ለት ኣፅዋራት እቲ ኣጠቃቕሙ ስለ ዘይትኽእሉ ክጥቀመሉ ዝኽእል ሓይሊ ክወስዶ ከም ዘለዎ ይፈልጥ ነይሩ መዓልቱን ሰዓቱን ይሕሊ ነይሩ ውግድ ክሊን ክትብል ከላ ድማ ኤግዛክትሊ ኣበይ ቦታ ክኸይድ ከም ዘለዎ ይፈልጥ ነይሩ and within few days ተንዘድልያ ኣፅዋራት ብዙሕ ግዜ ሻዕብያ ኣብቲ ትግራይ ዘሕለፈ ግዜ ክዋጋ ዘይኮነስ ነተን ኣፅዋር ከጓዓዝ ግዜ ዝወሰደሉ ክኸውን ይኽእል እየ ዝብል እምነት ኣለና ስለዚ በዓል እዚ ፈራራራራራዕ ክብሉ ከለዉ ክሳብ ሕጂ እቲ ክውንነት ክርድኦም ስለ ዘይከኣለ እዩ ሓደ ጆሃር መሓመድ ከንታይ ልመሊሱሉ ስሙ አዎ የኤርትራን ጉዳይ እንደ ቶታሊ ፎሪን አላየውም እኔ እንደ ሱዳን ወይም እንደ ኬንያ አላየውም የኤርትራና የኢትዮጵያ ግንኙነት ውስብስብ ነው ረጅም ደም መፋሰስ ጦርነት ተካሂዶ ፖለቲካል ሴፓሬሽን የፖለቲካ መለያየት ተፈጥሯል ሆኖም ግን የኢኮኖሚና ማህበራዊ መለያየት አልተፈጠረም ሊፈጠርም አይችልም የኢትዮጵያና የኤርትራ ማህበራዊና ፖለቲካ ኢኮኖሚያዊ ቁርኝነት ሊለያይ አይችልም ኤርትራን እንደ ሌላ ጎረቤት ሀገር ማየትም ስህተትም ነው ከእውነትም የራቀ ነው ፕራክቲካል አይደለም የመሆን ለምን ምክንያቱም የኤርትራና የኢትዮጵያ ኢኮኖሚ አብሮ የመጣ ነው ለረጅም ጊዜ ዛዘረባዝያ ብዙሓት ኤሊት ናይ ኣምሓራ ኤሊት ኣይኮነ ገለ ሜድያታት ናይ ኣምሓራ ከምኡውን ተጋሩ እንታይ ክገብርዋ እዮም ዝፍትኑ ዘሎ ጀዋር መሓመድ ንኤርትራ ከም ሃገር ኣይኣምነላን እዩ ከም ሃገር ኣይቅበላን እዩ ፀረ ኤርትራ እዩ ብምባል ገሊፆሞ ነምበር 1 ኤርትራ ወይ እውን ኣነ ከም ኤርትራዊ ጀዋር መሓመድ ብዛዕባ ኤርትራ እንታይ ይሓስብ እንታይ ይኣምንን ክሳዕ ክንዱ ኣገዳሲ ይኮነን ምክንያቱ ኤርትራ ብእምነት ናይ ጀዋር መሓመድ ትነብር ሃገር ኣይኮነት ኣሚኑ ዲ ኣይኣመንን ኣገዳሲ ኣይኮነን በት ወር ኣይ ሲ ኣነ እንታይ ይረኣየኒ ኣሎ ጀዋር መሓመድ ፖዚሽኒንግ ይገብር ኣሎ ፖለቲካል ፖዚሽኒንግ ይገብር ኣሎ እንታይ ዝገብር ዘሎ ኤግዛክትሊ ኣብ ጎኒ መን ክኸውን ከም ዘሎ ሻዕብያ ኣብ ጎኒ ሻዕብያ ንክኸውን ዝፍትኖ ዘሎ እዩ ባት ከምኡ ክብል ከሎ ነቲ ናይ ኣምሓራ ተቃዋሚ ሓይሊ ወይ እውን ነቲ ናይ ኢትዮጵያ ህዝቢ ድማ ኣብ ጎኒ ንኸሰልፍ እዩ ዝፍትን ዘሎ እንጂ እንታይ ይገብር ኣሎ ኤርትራ ከም ካልኦት ሃገራት ፍልይ ዝበለት እያ ንዓይ ይብሎም ኤርትራ ከም ሱዳን ወይ ከም ኬንያ ገለ ኣይኮንኩን ድርያ ኤርትራ ፍሉይ ቅርበት ናብ ኢትዮጵያ ዘለዎ ሃገር እያ እዚ ማለት ድማ ምስ ኤርትራ ዘለና ኩነታት ብፍሉይ ክእለ ዘለዎ ጉዳይ እዩ ዝብል ዘሎ እንታይ ይብሉ ኣለዉ እዚኦም ንኤርትራ ክጥርንፋ ይደሊ ኣብ ውሽጡ ጀዋር መሓመድ ኣብ 4 ኪሎ ኮፍ ተቢልካዮ ባንክን ታንክን ድሕሪትካዮ ንኤርትራ ንዓሰብ ንምምላስ ንገለ ንምምላስ ይሓስብ ዶ ንኾን 100% ኣብ ጥርጥር የብለይ ዝኾነ ኢትዮጵያዊ ስልጣን ምስ ሃብካዮ መርገፂ ቀይሉ ዓሰብ ከተድልየኒ ክብል ከም ዝኽእል ምክንያቱ ነታ ኢትዮጵያ ናይ ሎሚ ዘለዋ ቅርፂ ኢትዮጵያ ንከተመሓድራ ሓደ ረቋሒ ንኤርትራ ክመለስ እየ ምባል ክትጅምር ክትክል ኣለካ ብልብኻ ዲኻ ትደልዮ ወላ ብኣፍካ ይፈልጥን እየ ግን እታ ዘረባትያ ሓንቲ ካብተን ፅሑፋት ዘለዋ እያ ናብቲ 4 ኪሎ ንክትቅፅል ነቲ ህዝቢ ኣብ መስመር ከተምፅእ ናይ ብሓቂ ዝሕዝን እዩ
ኣብዚያ ዝብላ ዘሎ ዘረባ ግን እንታይ ክገብር ዝፍትን ዘሎ ልክዕ ምዝያ ይሰማማዕ ዘሎ ብዚያ ግርኛ ተናጋሪው አማራውን የሚመስልበት ኢትዮጵያ ውስጥ ያለ የትኛውም ሰው ኤርትራ ቢሄድ የውጭ ሀገር ሰው ተብሎ ሊታይ የማይችልበት ነው። ኤርትራዎች የፈኛውም ኤርትራ ቢመጣ አዲስ አበባ ውስጥ የሌላ ሰው ነው የማይባልበት ሁኔታ ነው ያለው። ከዛም አልፎ ምልህ ኤርትራ የአረብ ሊግ ያልሆነችበት ምክንያት ኢትዮጵያንም የአረብ ሊግ ያላደረገ ምክንያት ተመሳሳይ ነገር ስላለ ነው። ኢትዮጵያ ኤርትራ አረብ ነኝ ማለት አትችልም ያለው ስንት ሙከራ ነው የተደረገው ያለው። እንደውም አሁን አብይ እንደውም ኢትዮጵያን አረብ ሊግ አስገባ አንዳርጋቸው ጽጌ ተመሳሳይ መርገጽ ይብነሩ ምስ ኤርትራ ዘለና ርክብ ፍሉይ ክኸውን ኣለዎ ምክንያቱ ኤርትራ ፍሊት ዝበለት ሃገር ካብቲ ከባቢ ኣብ ጎረባብትና ዘለዋ ምስ ኤርትራ ፍሉይ ዝምድና እዩ ዘድልየና ናይ ኤርትራ ዲፕሎማሲ ሽርክነት ምስ ኤርትራ ብዝተፈለየ መንገዲ ክረአ ዘለዎ እዩ ካብ ኢትዮጵያ ምክንያቱ بحزبي يكون باستراتيجي يكون بخالق بفلا يبقى ونوسي يكون تايبل أفدق بحري كندل أفقدو خيدنا ففون بنزلنا مسيرترا تراداديكا أفدق بحر كتركب تخليقا سلامتاي إيرترا تونكو منقسي بناي كالوت حيلي زي زوار حيلي زخوني يكون حيلي ناي عربي يكون ناي سعادا يكون ناي بيتشا يكون ناي تفنا يكون ناي زي تفنا تزورو زي كل independent زخوني فورين بوليسي زلو هاقري سلازي مسيرترا تسمع ميكا ترغب من قدي بعالخا عندي ركات زي قديف كايو كتال مكاز غل مرحنة يكون of course الجزء اللي مرحنة أبي إيرترا نزل على الموسيقى نبر مالته يكون بوليتيكا كغير كله زك أهير نجارات كل غلي in general كن أبز حلفة 3 عامات إيرترا بوليسي ناتا بغلي لتغيير حاجة يكون of course نسام تسرع زين برد تتلي ما خدو مرجت تاتم كغيرو كامل جون مشيت كغيرين عنريو إيرترا كن نتصور زخونة بوليس اللواء تسعة زبالو تكسب الجو مستغيرة اللي نافذ بحرنا ما عندهم كنت كملوا سجام يبلون حجاوند علم لقاو حق تخاطيل خد كملوا له ياتون دلا سلازي إثيوبيا حكم دي سومالي لاند دو سوماليا دو كينيا دو قلودو نابلت تقونا بحوزلا قديفة سير تراكسر حلوة الميرو سلازي يتم إليتنا يا محرا مستنا جوار زتحس حبريتان لنا من زي تو حتى المنيو زوم سرا إيرترا زخونو بعالزي تدرس بحال مالتيو قالوت أبزون رأيوه نزيا زربا مستزاربة أندركاتشو توم ناي أبي أحمد بروباغانديست ناي بحق يوم تقطعه تعرف نورو 30 مليون تشيك أرمي تقبلكم زاري ليلاون مورالي نورال 30 مليون تقبله كراسو كتقلاي مسترو مرچا بلصقنا اندي يشنف 30 مليون يسطኝ ብለ ከባለ ሀብታር እንደ 15 ሚሊዮን ቼክ የተቀበልከው ካንተ በላይ ሌባ አለ ካንተ በላይ ቀጣፊ አለ ካንተ በላይ የመጥፎ መሳሌ አለ በዚህ እድሜው በግልጽ እንነጋገር ከተባለ አንተ እኮ زنريو زلنا ني جوار محمد بدرجة نويح مع التات جيرو له نوع كتصرف حجرما نابتي أندرجاتشو تجي كيرو له مالتي سلزي نايب حكي بروباغندا ناي أبي سقاتي سمعوا كم زلون تي جوار زلوا سلوا أبتناي أورومو مسدما تناي فانو ناي محارة إليتن كقراربون تجميرهم انتاي زريو زلو من كنت قاتنا مريتي رايلون أبي أحمد زيوم كلت حيلتات بحدك سرحو استراتيجيك اللي بحدك صرحي يقولوا لا يفلتني تاكتيكال جن نزل حجز لو تسال يوم نملاي بحدك صرح انت جميرهم تزعبي بدهوناتو كون زغل نسي مغنياتو زي تودع قداي له ابي احمد محبك ركب ايكلني سلازي مقررابنا يوم كلت يوم نبعال زي لعول قطعي كم زفطر لهم لنا انتر ديبندنت ነው የኤርትራ የፖለቲካል አውቶኖሚ ከኢትዮጵያ በተወስድም ራሱ ኢኮኖሚካሊ አውቶኖመስ መሆን አትችልም ከኢትዮጵያ ኢኮኖሚ ጋር የተቆራኘ ነው ኑሮ ያ ብቻ አይደለም ኢትዮጵያ ራሱ ከኤርትራ አውቶኖመስ መሆን አትችልም አሁን እኮ ይሄ የዛሬ 6 ዓመት ይሄን ስለ ዲስሚስ ያደርጉ የነበሩና ቢይ አሁን የባህር በር እንፈልጋለን ብለው በየቦታው ይዞራሉ የባህር በር እንፈልጋለን አሉ እንጂ بحبش أنت عايز بلزلو تزرب خلايتون إيرترا إثيوبيان interdependent قطبا كلهم يخل الزربازي أب 93 بريزنتنا إيرترا صبو غيرو استزارب له زي نيرو كلتين هجرات حاجاجزن ويون تشراري خل انت قطباناتن انتجريت تغيرو بزح صبو كما تيخل ስለዚህ تزرباناتو ፖለቲካሊ ክትሪዮ خلها ጌጋዘሎ አይኮነን ከም ፖሊሲ ደረጃ አነ ከም ኤርትራ ኣብዚ ሕጂ ደረጃ ክሪዮ ከለኹም ቁጠባናትና ኣብ ኢትዮጵያ ክምርኮስ የብሉን ዝብል እምነት ኣለኒ ጠቅላላ ምክንያቱ እዞም ሰባዚያቶም በመሰረቱ ናይ ኤርትራ ጽቡቅ ነገር ከም ዘይደልዩ እኹል ዝኾነ ታሪኻዊ መረጋገጽ ኣለና ግን ከም ጎረቤት ሃገር ምኻ ብዙሕ ምቅራብ ዘለና እትስ ዝብሎ ዘሎ ዘረባ ፖለቲካሊ ክትሪዮ ከለኻ ከም ኢትዮጵያዊ ኮይኑ ኣብ ፖለቲካዊ ቃልሲ ዘሎ ሰብ ሕማቕ ዘረባ ኣይኮነን ዝዛረብ ዘሎ ከም ኤርትራ ኮይኑ ክሪዮ ከለኹ ንነዊሕ ክትሪኦ ከለኻ
ታክቲካሊ ምስ ጀዋሪ ምዝኾነ ይኹን ክሰርሕ ትኽእል ታክቲካል ማለት ግዜኡ ነቲ ዘለካ ፀላይን ዘሎ ፀገማትን ንምላይ ክሰርሕ ትኽእል ኢኻ ኣብ ነዊሕ ግን ንፁር ዝኾነ ዲስካሽንን ፖሊሲ ኤክስቼንጅ ወይ እውን ዝርርብ ዘድልዮ ኣርእስቲ ምዃኑ ግን ንፁር ኮይኑ ይስማዓኒ ስለዚ እዚ ናይ ጀዋር ይኹን ናይ ኣንዳርጋቸው ፀረ ኤርትራ ከም ዝኾኑን ኤርትራ አንፃሮም ንክኸውን እዮም ዛረብዎ ዘለዎ ግን ኣብ ኤርትራ ዘሎ ኣብ ኣስመራ ዘሎ መሪሕነት ፅቡቅ ጌሩ ክርድኦ ዝኽእል ኩነታት ምዃኑ ንፁር ይኾነኒ ገለገለ ሰባት ተቆጥዖም ከም ዝኽእል ግን ይርዳ የዚህ ሁለቱ ማህበረሰባዊ ቁርኝነት ቀላል አይደለም። የ2018 ላይ ቦርደሩ ሲከፈት የነበረው ነገር ዱ ዩ ሲ ዛት ካይንድ ኦፍ ስታፍ ኤኒዌር ኖ ዩ ዶንት ጃዋር የፈለገ ምክንያት ብትሰጥ ነው የምልህ የአዲስ አበባው መንግስት የአስመራውን መንግስት ጋብዞ የራሱ ግዛት በሆነ ግዛት ውስጥ ያለን ህዝብ መጨፍጨፉን አለማውገዝ is it fair ጃዋር? እቲ ነዚ ጀዋር ንምእላይ ብዙሕ ዓይነት ፈተናታት ይድፍትን ዘሎ ግን ኣገይን እቲ ናቱ ፈተና ትርጉም ከም ዘይብሉን እቲ ውግእ ዘበገስዎ ህወሓት ምዃኖምን ኣብ መወዳእታ ድማ ንሶም ምዃኖም ህዝቢ ምስ ሞተውን ንስልጣኖም ይበኣሱ ኣለዉ ዳትስ ሪያሊቲ ኣብዚያ ዝምልሰሉ ጥራይ ባጌርና ክንሰግር እዩ ሉዓላዊ ነኝ ያለ ሉክ የተባበሩት መንግስታት ሉዓላዊ ነኝ ብሎ አውቆታል የሚባል ሌላ አገር የሆነ ሰራዊት ወደ ትግራይ በማዕከላዊ መንግስቱ ትብብርና ግብዣ ወደ ትግራይ ገብቶ ጭፍጨፋ መፈጸሙን ለምን ያን ያህል ለማውገዝ ተቸገረ? ማውገዝ ቀላል ነው። ሲምፕሊስቲክ አፕሮች ነው። ይሄ ጦርነት ነው መጀመሪያ ሞራሊ መልሰውና ወደ ሌሎች አናሊሲሶች እንሄዳለን። ኖ ጠየቅ ይኸውልህ አንተ ጥያቄውን ትይዛለህ መልስ እኔ ነኝ የሚይዘው that's the way the game works ጠየቅ አይደለ የኤርትራና የኢትዮጵያና የትግራይ ጦርነት ኖቬምበር 2020 አልጀመረም። ይሄ ጦርነት ከ2018 ራይት አዌይ ነው የጀመረው። ምን ነበር ሲል የነበረው ኤግዛክትሊ ሶ ቤላ ጌሪ ወዲ ዋታ ሰግመንት እውን እዚ ኩናት እዚ ኣብ 2022 ዝተጀመረ ወይ እውን ኣብቲ ጥቅምቲ ምስተኣወጀ ብህወሓት ሽዑ ዝጀመረ ይኮነን ልክዕ ሰላም ካብ ዝፈራረም ዝጀመረ ህወሓት ለይቲ መዓልቲ ነቲ ኩናት ይደልዮ ከም ዝነበረ ንዕግደፉ ምንታይ ከም ትገብርሎም ተለሚኖም ዝኣበዩ እዮም ስለዚ ክንምንታይ ክጉርዕ ይፍትናሉ ነቲ ሓቂ ንምሕባእ reality is quite different እዚኣ ኻንስ ማያስከ ኮርያ ኣሜሪካ ግድን ክትዋሳእ ኣለዋ ክብል ንዝፀሓፉ አንቀጽ 8/2025 ነቐፌታ ዘቕርበሎም እቲ ቁንጣሮ ጽሑፍ ሩቢን ኣብ ከም በዓል ኢራቅ ሊብያን ሶሪያን ዝኣመሰለ ሃገራት ኣዕናዊ ምትእትታው ናይ ምጉስጋስ ታሪክ ዘለዎ መጓሃሪ ውግእ ኮይኑ ንዘለዎ ወገናዊ ኣረኣእያን ዘይሚዛናዊ ካብ ኩምንነት ዝረሓቐ ክብል ይነጽግም ኤምባሲ ኤርትራ ኣብ ጽሑፍ ከም ዘስመሮ ኤርትራ ካብ 1991 ዕለተ ናጽነታ ጀሚራ ዘካየደቶ ፍሉይ ጉዕዞ ጽንዓትን ርእሲ ምርኮሳን ዘጉልሕ ኮይኑ ካብ ኢትዮጵያ ነፃ ንምዃን ናይ 30 ዓመት ውግእ ድሕሪ ምጽማም ንሰፋሕቲ ብድሆ ከም ሕፅረት መሰረታዊ ትሕተ ቅርጺ ተጸባቲ ጎራብቲ ኣህጉራዊ እገዳ ዝኣመሰሉ ተቓሊዓ እያ ዘይከምተን ኣብ ናይ ወፃኢ ሓገዝ ምርኮሳ ኣዝየን ብዙሓት ሃገራት ኤርትራ ባሕሪ ኤርትራም ኣብ ቅዲ ዝኣተዋ ሰለስተ መራኽብ ኣዘርባጃን ኣጽዋር ኢትዮጵያ ጻዕና ምዃንን ግምታተሎም መንግስቲ ኣዘርባጃን ብወገኖም ኣብ ቀይሕ ባሕሪ ብስንኪ ሕማቕ ኩነታት ኣየር ናብ ክሊ ማያት ኤርትራ ከም ዝኣተዋ ካብ ምግላጽ ብተወሳኺ ዝበለ ነገር የለን እንታይ ንሰምዕ ኣለና ለንቀነ ብሓፈሻ ሚድያ ንኤርትራ ንምጽላም ሰፋሕቲ ፕሮፓጋንዳታት ብኩሉ መንገዲ ማይክሮሩበን ክኸውን ይኽእል ብመንገዲ ናይ ኣዘርባይጃን ክኸውን ይኽእል ነቲ ናይ ኣዘርባይጃን ተጠቂምካ ዝግበር ዘሎ ሮይተርስ ድዩ ኣዲስ ስታንዳርድ ድዩ ካልእ ድዩ ቢቢሲ ድዩ ኩላቶም ሓድሽ ካምፔይን እዞም ኩሎም ትርእይዎም ዘለኹም ብዝተፈላለየ መንክዕ ኣንጻር ኤርትራ ፀረ ኤርትራውነት ዝሰርሑ ሓይልታት እዮም ፋንዱ ዝገብርዎም ካበይ ከም ዝብገሱ መፍላጦም ኣሸጋሪ ይኮነን ግን እዞም ፔጅስ እዞም ሰባት እዚኦም ከምዚያ ገይሮም ዝኣከብዎም እውን ድሓን ይእተዉ እቲ ኣብ ማእከል ዘሎ ንሱ ዘዋፍሮም ክብል ኣይክእልኒ ባት ኣንጻር ኤርትራ ንምስራሕ ክንድምንታይ ሚድያታትን ፐርሶናሊቲን ብዝተፈላለየ መልክዕ ክመፁ ከም ዝኽእሉ ምግንዛብ የድሊ ስለዚ እቲ ኤርትራ ዝበሃል መኪታ ነቲ መኸተ ሰጊራቶ ክበሃል ከሎ እገዳ ዘቐለለ ክፋል ወይ እውን እገዳ ከቢድ ክፋል ክኾን ከሎ እቲ ምፅላም ናይ ኤርትራ ዝኾነ ይኹን ስራሕ ምስ ኤርትራ ክግበር ከም ዘይክእል ኣብ ኤርትራ ኢንቨስት ክገብር ከም ዘይብሉ ሰብ ክሓስቦ እውን ከም ዘይብሉ ሰሜን ኮርያ ናይ ኣፍሪቃ እዩ ዝብል ቃል ካብ ዜሮ ዝወፀ ኣይኮነን ዝኾነ ይኹን ናብ ኤርትራ ዝግበር ሓሳብ ኮለ ጌና ክመውት ከም ዘለዎ ገይሩ ዝተሰርሐ እዩ ቀጻሊ ድማ ገለገለ ሰባት ምስ ግዜ ከይርስዕዎ ድማ እዞም ትርእይዎም ዘለኹም ኣብ ዝተፈላለየ መድረኽ ብዝተፈላለየ መንገዲ ኣርቲክል ተጻሒፉ ድዩ ቪድዮ ገይሩ ድዩ ኢንተርቪው ተገይሩ ድዩ ገለ ተገይሩ ነቲ ዝነበረ ነገራት ናጓሃርካ ኤርትራ ቁጠባናታ ሕማቕ ኣሎ ዋይ ስለምንታይ ከም ኮይኑ ኢልካ ንኸይትሓትት
بتدقاقامي إنه وثقك نتنقراتي حدشت أرتيكلس حقنتهم بزي ترقاقوت زخونة يخون شبت زي بالله مقول it doesn't matter راي حدش أرتيكل أبديت كتقبر كتكلال لك سب زعبا إيرترا توريست خون دي دلي ولا قلق قبر زعبا إيرترا قدامي كتصحف كله قالوا تانا إيرترا تراي كسمع كم زلوه ستقبر باي ديزاين زخونة كنتاتنا نرزلنا جن أجين كل نقرات دما سعرنا يتهزبي كم زليون بتنا هزب سعري كفتح زغل مخانو دما مجن زابير اللجن أنت أرمنت قد إمك خمسة لها من يتشينا تكون تهذب زكاة برزلو بوجر كاكتر دانك تنزل بندما نتمنى سيد زيادة نتمنى سيد سرعي نتمنى سيد ما كستفلو لزلو كنا تاتكوني سمعني هذا كابتي مستبهل زليو دما نعمل تياسك كم سياس معاسك شاشيتو كمي حديركي إريترا كمي حديركي إريترا إريترا نمسألنا دقيقي نسمرا نمسألنا دقيقي نسمرا have to work on two aspects mainly, peace and progress. As the beautiful show mentioned at the beginning, the youth beautiful show. We don't have... أبكلت مديات أتوكيرناينا كنسرح زلنا كنمعبل نتوخينا أب سلاما معبلا كم تقتم قلعو أم مخفت زو على زغربو زنبرو مالتيم بزي سلام عبيت كهولايك النيوم كينات انتلي كل يزعنوم أما عرنة فتح مسرت جيرنخا أو إينا كنسرح زلنا أبز عالم تناوت صلو زل أوان إيرترا أب سلام الرقاتن بوزي حساريحة تسرح نزلام إذا خمس عينت وعلى دماء نزيادة حساباتنا كن اللواوطن نبتج أباتي كنك إيرومن أقد داسيوم بملكع فورمي خون كالا أقباب كعبي زلوم أمن قنا زلو زمدنا دماء بخمس عينت وعلاتات زيادة كمعبل اللوم نبز برخ درجة دماء كسكا قرنايوم of peace to achieve progress. كما يزبلوات بقتن حد صارن زربا أب سلامن معبالن ترايكن سرح لنا yes absolutely أب سلامن معبالن إيرترا تزعبي يسرحنا طبي كونزلو اسكز يسمعوا واقع من حجة عندك إذا الشركة قبل هذا لهم عاد سينا لا نيره. As I'm on my way to the bank, I'm gonna try to open up a bank account. I don't really know how to do it. I'll be real. I just went to one of the banks in Kentaman. They said, "Oh, you need to go to another bank to open up a bank account." So I'm gonna see how the process is, and I'm gonna keep you updated. We're outside the Vacuum Masquerade Commercial Bank. It's literally. زمن سيزي عبيرتران بزوح كتماتاتنا زوريو زقدح نايب حكي أنا سي قال سيرتيفيكيت وي مدالية محب كونيرا مغنياتو نبزوح من سياتي زيسألو زلو عبيرترا كما يجير كبانكي أكاونت تخفت كريهكم يايلو تا فيديو بزيايا لانا بكالك دالياي بانك مخفات كما يكم زمسل إذا ما إكزاكت اللي تعينا زربا كبيرترا هوتسو زلو وي مالت أبزخون هاجر سيم كارد كم يجر كاتوتس بانك أكاونت كم يجر كاتوتس قال ملك كم يجر كاتوتس زبل أب حد هاجر خيط كله سب قدام يجنزب أبي تشرف قال ملك لتوم توريستس زاد اللي حبريتان ديو بزوم من سيادياتهم دما نبحكي نتي أجد أسق عنقوا كجبر ويقولوا أبز فيديو زيا أسمرا كابتبلو كتما بينيام تبلكم معون مجنانا يكون أنا بزخد كايو بينيام يخا تري بينيام يخا بينيام تروح تعدي كبيد عب مخانو يزقلت أبلو أبزحت كتماتنا إيرترا نازوري يزقبر unfortunately تقودناتنا هنتاتنا إيرترا بزسرح كم زدير يكايو ولا أنت حمقسي حدش تدي سرح ناس نمس قانو بزسرح كسرح كم زلو يرايني I would be very دسم فلاني تي جرمانا يتكتما كميلو بنيشت يسرح كغير كم زغل حدش بلاسو حدش سرقا سرح كبيديو نتيجة لكاغن بستغالة متن اتمنجستي أبسرع سرح همشتن قال لك عبتو مغالبو كبوم زقبا انتلو نزقو داناتات نزهنت اتاتنا يسمرا نيرترا نتنكتماتات زلوها حدش كتسرح نويه بروجيكت خون خليو نتيجة لك استغالة متن بويا خطلقيو كتز أباب غاقن لعلا قدا سنت محلو I know لزي ديفولت وقلي ايكونون جن of course سقين لها عن حلفا نغل نغر كايكون مالت كم ميديا زلنا سبات اتي نريو نغرات كغير ندليو نغرات نمزراب دما كل جزء قداسيو هذا وين منغستي كل جزء زتا كعلو سب فتاو منغستي كون كنغركم زدلنا منغستي كأرزلو كسخاخل زلو نغري خاخت زارو زلا كامبر عصرت جزء صبغ الله بتعم صبغ يزلو تمنغستي ايزغونه هاجر منغستي زبلكم بتعم صبغ يزلو جيجا زبحال يبلون كتب لي يبلكا يس أفتي زليو كل نجارات أستوعب الكاكتريا مالكا اليوم أبز زلون تايم زبلو زلو يلكم
بزعبا إرترا زلون زيلون ألوتا نسخاقن منقسن هاجركا كتنقف كاللغا عبي انتاي تخولو له هاجر القرال لوا ساقام اللوا عند عريلكا عبتحتيو كقبر زخلت رايخا تزار عبتحتيو القرال زلو زياتهم زبلون احنا نقولون حدا كخونا يقباني إرترا وند حرقينكا بزعبا هاجركا نسخا زلكا الرايا فليز بلك خونا لو كاب تسأل أيخا زبلو بزعبا إرترا سلازي بزعبا إرترا زيوم كرقرونا يدلن يعني there's nothing كابزيوم ميدياتات زياتو بزعبا إرترا حدش نقرق سمع because I know already أبي إرترا زولو تقام بفلا نقطة بعدين كالز ملكا كابزو خوني يكون أبو زولو نحنا نفلطو سلاد بزح بزو خوي نباتي again أبي إرترا أبزع عماتزي قلتو فزخوني معبالا لوت النخمات ناب بفلا إزيا أبزي زي كبلا خمس أنعي لوتي أبتي عبرتسب لوتي أبتي كنت أبع نخجبر سقوم تتات كوسد شبو زخونة تبقسوتات كنري بعلملو تسفاي أنا هوب كالوتهم كما يكون تسفى جبر نايلو مارستي أبزكو دك فتنة لايك مكبار سبورت مكبار كومنت مصحف ريتوتاتكم حساباتكم هبدما نايوت رتس أو عيدنا ينابلكو بزات عم تترفقات فكمية سبورت مكبار يتوقارتسو أبكالي الرغبنا إريتراونا مادرحونا إريتراونا حبنجلنا عين قدر احنا معراري نتراري كم منعري بعالت كويل بوتا صبري إريتراونا سعاري سعاري زقم زغدي إريتراونا سودي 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 تقبر أسرنا حزو برارينا تصر ويحبوا عزو عين فناتك بسيو خند ترقمو إريتراونا عين فناتك بسيو ودا ترقمو إريتراونا إريتراونا مادرحونا إريتراونا حبنجلنا عين قدر احنا معراري نتراري كم منعري بعالت كويل بوتا صبري إريتراونا سعاري سعاري زقم زغدي إريتراونا سودي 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 راخ تقبر عصرنا حزو برارينا تصر ويحبوا عزو عين فناتك بسيو خند ترقمو إريتراونا عين فناتك بسيو ودا ترقمو إريتراونا